መርሓባ። ሰላም። ሰላም። ሼር በልዎ ሰባት ክመጽእ። ሓጺር ኣገደስቲ መልእኽቲ ኣለኒ። ብዛዕባ ገንዘብ ኢሎም፣ ገንዘብ። ራሚ፣ ሶሪ፣ መደብ ኣለኒ። ይቕሬታ። ካልእ መዓልቲ ወይ ኣብቲ ኮመንት ዩቱብ ጸሓፈለይ። ኦኬ? ሕጂ ሰብ ክእትው ኣይክእልን እየ። መደባት ኣለና። ኦኬ? እዚኣ ሙዚቃ ሓጻር ኢና ክንሓድጋ። መርሓባ የሕዋተይ። Sorry, I can't accept you. Sorry. Live together. Sorry, I have a program. Sorry. ቻው በሊ። ኦኬ በል ቻው። ተራ ራሚ። ኣብ ኮመንት ዩቱብ ጸሓፈለይ። ሶሪ፣ ናይ ገንዘብ እዩ ብዛዕባ ሎሚ ዘለና መደብ። ቻው በሊ ትብለኒ ዘላ። ኣብ ዩቱብ ከኣ ትረኽቦ ድሕሪ ሕጂ ግዜ ዘይብልካ። መርሓባ። ሰላማት ኣሕዋተይ። ብዛዕባ Girokonto፣ Tagesgeldkonto፣ ብዛዕባ ክሬዲት ከዓ ሓደ ክልተ ቃላት ክብል እየ። ክሬዲት ደሊና ኣለና ትብሉ ዘለኹም። መርሓባ። Thank you, thank you. Danke. የቐንየለይ። ሼር በልዎ እሞ ሰባት ክንእከብ ሓንሳብ ከይጀመርና ከለና ካብ መጀመርያ ክመጹ። እስከ Thank you, thank you. ካላስ ይኣክል፣ የቐንየለይ ኣሕዋተይ። Thank you. እቲ ቪድዮታት ነውሕቲ ከዓ ኣየእተኽዎን ኣለኹ ገና፣ ኣብኒ ኣሎ። እዚ ዳውንሎድ ክገብሮ ግን ደሓን ግዜ ክወስድ ኣለኒ፣ ግዜ ወሲደ ክገብሮ። ኦኬ፣ ሓንሳብ ዓቕሊ ግበሩ። ናይ ሎሚ ቅነ ቪድዮታት ናይ ምንታይ ሙዚቃ እዩ ዝባ ንገሩኒ እስከ። ኣለሊኹም ኣለኹ። ናይ መን እያ እዚኣ ሙዚቃ? ካብ ጓይላ ቅያር ክኾነና ኢለ። እስከ። Thank you. ጥዕና ይሃበኪ፣ የቐንየለይ። ንኹላትና ጥዕናን ሰላምን ቅሳነትን ይሃበና። Thank you. ሳሆ፣ genau፣ ሳሆ። Yes. ሳሆ፣ ደስ እዩ ዝብለካ። ኩሉ ነናትና ጽቡቕ እዩ። ኩሉ ማለት ነናቱ ብሄር ደስ ዝብለካ ኣለዎ፣ ያ። ናይ ሳሆ እዩ፣ ያ። Exactly. ኣብ ታሕቲ ክልጥፋ እያ ክትርእይዋ ደሓር። ኦኬ፣ I hope ክረኽባ መሊሰ። ሙዚቃ ጽቡቕ ዝበልኩሞ ከዓ ኣብቲ ዩቱብ ሕደጉለይ። ያ፣ ጠቓሚ ዝበልኩሞ ከዓ ሼር በልዎ። So፣ ብዛዕባ Girokonto ኢና ንዛረብ፣ ገንዘብ፣ ክሬዲት። ኦኬ፣ ይኣኽለና መስለኒ። ሰላማት የሕዋተይ፣ መርሓባ ኩላትኩም ተኣኪብኩም ዘለኹም። ሓንሳብ ክሳብ 20 ትበጽሕ ክጽበየ እሞኒ፣ 20 ሰባት እንተኮይንና ክላስ ክንጅምር ኢና። ዋው፣ ሞደራተር ናተይ ከዓ መጺ። መርሓባ፣ መርሓባ። ሽዑ ኣለሌካ። ፕሮፋይል እንድሕር ዘይቀየርካ ኣለሌካ እየ። ቁልብ እየ ዘብለካ። ያ፣ ሞደራተር ናተይ ከዓ ብጣዕሚ የመስግኖ። ኩሉ ግዜ ንዑ ከማን ሮስ ስደድሉ። ናብ ክንዲ ናባይ ትሰድዎ ናብኡ ከማን ስደዱ። ፕርኬ ሙዚቃ ኣስምዐና በሊ። ሙዚቃ፣ ኦኬ፣ ቁሩብ ከስምዓካ እየ እምበር፣ ጠጠው ኣቢለያ። ኦኬ፣ ንሞደራተዋ ዝበልካዮ እዩ ዝኸውን። ይዋ። ሓንሳብ ክንውልዓ። ፀሓይና፣ thank you። ፀሓይ፣ thank you። ፀሓይ፣ እስኻትኩም ኢኹም ናተይ ፀሓይ ከዓ እስኻትኩም። It's a giving and taking, you know? እንካን ሃባን እዩ ዓለም። እስኻትኩም ከዓ ፀሓይ ኢኹም። Thank you። ፀሓይ፣ my TikTok family፣ ፀሓይ። Ach, kannst du mir bitte helfen? Ich bitte um 8 Jahre Deutschland, habe keine Ausbildung. ዋይ፣ እስከ was? Ja. Kannst du mir helfen ትብለኒ ዘለኻ፣ እቲ ቪድዮታት ክሕግዘኩም ተስፋ ይገብር ሓወይ። ካብኡ ንላዕሊ ግን በብሓደ ከማኽረኩም ከቢድ እዩ። ግዜ ናተይ ኣይፍቅደለይን እዩ። ፈቲነዮ ከዓ እየ፣ ውፅኢቱ ከዓ ርእየ እየ። ኣብ ክንደይ ቪድዮ ተዛሪበ እየ፣ ሶሪ። ጠጠው ኣቢለ ኣለኹ በብሓደ። ምሳይ ውዕል ክገብር ዝደለየ ከዓ መርሓባ። እዚኣ ጥራይ ክብል ዝኽእል። ግን ክንደይ ኣለዉ ከዓኒ ዘማኽሩ ብነፃ ክብለኩም ይደሊ። ያ። ኦኬ፣ ሰላማት ኣሕዋተይ፣ ናይ ዝሓውና ኣብ ሺቡን ክነጽጉ ንደልዮም ዘለዉ እሞ ክጅምር እየ። በርከ ቀሊል ነገር ኣይኮነን፣ ይርድኣኒ እዩ፣ ድቃስ ዝስእነካ ነገር እዩ። ያ፣ ሓወይ፣ ቀዳማይ ነገር ኣነ ናይ ጠበቓ ናይ ወጻእተኛታት ሕጊ ኮንኩን ሓደ ማለት ስኒ ክሳብ ውሱን ክስታየ ከማኽረካ ዝኽእል፣ ግን ብዘይ ብእኡ ከዓኒ እንድሕር ኣውስቢልዱንግ ኣለካ፣ ኣብ ኣውስቢልዱንግ ከለኻ እኳ ክነጽጉኻ ኣይፍቀደሎም እዩ። ከምቲ ኣነ ዝፈልጦ፣ ከማን ክነጽገካ ኢና እንድሕር ኢሎምኻ ኣውስቢልዱንግ እንድሕር ጀሚርካ ኣይትንክፉኻን እዮም። ሓደ ካልእ ምኽንያታት ከዓ ኣሎ ክትተርፈሉ ትኽእል። ግን፣ ብቐሊሉ ኣነ እንታይ ክብለካ ይደሊ፣ ቢራቱንግስተርሚን ኣብ ሓደ ጥዑይ ጠበቓ ሕተት እሞኒ እንድሕር ከምኡ ኮይኑ ከዓኒ፣ ክስታይ ንግበር፣ ኮንታክት እንድሕር ጌርካኒ ጠበቓ ከማን ኣላትኒ ብዚ፣ ማለት ስኒ ካብ ኩሉ ናታ ዝፈትዎ እንታይ እዩ እንድሕር፣ ዕድል ዘይብልካ ወይ ዕድል ክሳብ ክንደይ ዕድል ኣለዎ ኢላ ክትነግረካ ትኽእል እያ። ማለት ስኒ፣ ክትቃለሰልካ ትኽእል እያ። ኣበይ ዓዲ ከም ዘለኻ ኣይፈልጥን እየ። ኣሎራ ጠበቓ ክትደሊ ክሕግዘካ እንድሕር ደሊኻ እሳላ፣ ወይ ካልኦት ከማን ክሓተልካ ክእል እየ ኣለዉ ዝፈልጦም። ግን፣ ኣነ ባዕለይ ከማኽረካ ግን ክብድ ዝበለ እዩ። እንታይ እሞ ከማኽረካ ማለት እሱ ኣይተማሃርኩን ኣነ። እቲአን ኣፍልጦ ዘለዋነ ናይዚኦም ወረቓቕቲ ናይ ሓደ ዓመት ጥራይ ዘለኒ ክገይሽ ኣይክእልን እየ። ብዙሓት እንዲኹም ትጽሕፉለይ ቀዳመይቲ ቶፒክ እሳ እንድያ። ንኹላትኩም ሓደ ክብለኩም ዝደሊ መሊሰ ክደግመልኩም በርከ ቀጻሊ ኣብዚ ከማን ትሓቱን ኢኹም። ኣብቲ ቲኤን ቪድዮታት ዘለዋ ጥራይ ኣፍልጦ እዩ ዘለኒ ክሳብ ሕጂ። ካብኡ ንላዕሊ ብዙሕ ክብል ኣይክእልን እየ። እቲኦም ናይ ሓደ ዓመት ጥራይ ዘለና ትብሉ ዘለኹም ከዓ ኣንትራግ ግበሩ እሞ ንፈትንዎ። እንድሕር ነጺጎም ኢኹም ከዓ ኢኹም ጠበቓ ክትሓቱ ትኽእሉ። ብዘይ ብኡ ከዓኒ ወርክሾፕ ኣሎ ኢለኩም ነይረ። ግን ማለትስ ኣይተጠቐምኩምሉን። እቲ ወርክሾፕ ምስቲኣ ጠበቓ፣ ውዕል ገይረ ገለመለ ኩሉ ነጊረኩም ነይረ። ሕጂ እስኻትኩም ግን ሕቶታትኩም ጥራይ ኢኹም ሰዲድኩምለይ፣ ኣይተመዝገብኩምን። ያ፣ መብዛሕቶም በቃ እዚኣ እያ ሕቶ ናተይ፣ ተመለስኒ፣ ሓቲትኪ፣ በቃ እሱ እዩ ነይሩ። እቲ ኣነ ኣጋባብ ዝበልኩኹም ግን ከምዚኣ ዘይሰማዕኹማ፣ እዚኣን እዚኣን እያ ናተይ ኢልኩም ምሽ ኣለኹምኒ። ሕጂስ እንታይ እሞ ነቲ ጠበቓ ባዕለይ ከፊለ ናታትኩም ሕቶ ሓቲተ ድየ ክነግረኩም ትደልዩ? ኣይከውን እዩ። እዚ ከዓኒ ናተይ ግዜ እዩ፣ ናተይ ያ ገንዘብ እዩ ማለት እዩ ብሓፂሩ። ነናትኩም ጠበቓ ሓዙ። ኣነ እንታይ እዩ መሲልኒ ነይሩ? ኦኬ፣ ሓደ ጠበቓ እንድሕር ሒዝና፣ እቲ ኣዋጋ 35 ኦሮ እያ ነይራ፣ ወላ ሓደ ዝሕባእ ነገር የለን። ኣነ ሽዑ ኩሉ ጠርኒፈ ክሓታ ንዓኹም ከዓኒ ክስታይ ኣብ ክስታይ ወርክሾፕ ክነግረኩም እየ ደልየ ነይረ፣ እቲ ሓሳብ ናተይ። ንዓኹም ግን ወላ ሓደ ከምዚኣ ዘይተረዳእትኩም፣ እዚኣን እዚኣን እያ ጠበቓና፣ እዚኣን እዚኣን እያ ሕቶ ናተይ። ብጣዕሚ ጽቡቕ መደብ፣ ብጣዕሚ እሱ ጥራይ መጺኒ። ኣሎራ፣ እቲ ጉዳይ ኣነ ከዓኒ ነጊረያ ማለት እዩ፣ ከምዝን ከምዝን እዩ ዘሎ ኢለያ። እሳ ኸማን ኦኬ፣ እሞ እንድሕር ከምኡ ኮይኑ ደኣ ሓደ ክንገብር ኣይንኽእልን ኢና። ኣይትላገፁ፣ ኣክሱ ኣይትላገፁ። ድሓን እዚኦም እዚ ክላስ እንድዩ፣ ኩሉ ግዜ ኣብ ሓደ ክላስ እንታይ ድዮም ዘሎ፣ ዝርብሹ ኣለዉ፣ ዘይርብሹ ከዓ ኣለዉ። እቲኦም ትርብሹ ከዓነ ኤክስትራ ሆምወርክ ክትወሃቡ ኢኹም፣ ኣይትረብሹ ብዚ ክብለኩም ይደሊ። ኩሉ ኣየንብቦም እየ ዘለኹ፣ ግን፣ መቕፃዕቲ ኣለዎ ኣብ ዝኾነ ክላስ መስለኒ። ስለዚ መቕፃዕቲ ክንገብረሉ ኢና እዚ ጉዳይ እዚ ማለት እዩ። ያ፣ ቤታ ሓግዝኒ። እንታይ እሞ፣ ከመይ ገይረ እየ እሞ በብሓደ ክሕግዘኩም? ቤታ ሓግዝኒ። እቲ ኣፍልጦ ናተይ ኣብ ዩቲዩብ ኣለኩም። ስለዚ ስኒ ንዓይ ከማን ስኒ ከምዚ ኖ፣ ኖ ክብለኩም ይኸብደኒ። ምሽ ኣለካ ካብኡ ንላዕሊ ክገብር ኣይክእልን እየ፣ you know? So፣ ኣብ ሚዩኒክ ኢኻ ትቕመጥ። እወ፣ ናይ ሚዩኒክ ከዓ ፍሉያት እዮም፣ ሓቂ ሓይሽ። ያ፣ I know፣ ከማን ካብቲ ኣገዛኻ መፂኦም ክስታይ ከይገብሩኻ፣ ከይጥርዙኻ፣ እትውኒ ትብለኒ ዘለኻ ከዓ መደብ ኣለኒ። እቲ መደበይ ወዲኤ ከዓ ክወፅእ እየ። እቲ እዚኢታት ከዓ ኩሉ ገሊፀ እየ። ኣብዚ ሰብ እንድሕሪ እቲ ውፅኢቱ ከማን፣ ብዙሕ ኣይተሓጎስኩሉን። ኣብቲ ዩቲዩብ ትርእይዎ ኢኹም ውፅኢቱ። እዚ ንዝን ክብል ከማን ክደጋግም ኣይደልን እየ፣ በርኪ ኣብዚ ቀጻሊ ዝመፁ ኩሉ ስለ ዝፈልጡ መሊሰ በብሓደ ክነግረኩም ከቢድ እዩ። ውፅኢት ብዙሕ ኣይረኸብኩሉን። በብሓደ ምፂኻ ሓደ ናቶም ሕቶ ቁልብ ኣቢሎም ብኣገይሮም ዝጠፍኡ ክንደይ ኮይኖም፣ ኤንድ ካልእ ምኽንያታት ከማን ኣሎ ወይ ኣብዚ ላዕሊ መፂኦም ዝፃረፉ፣ እዚኢታት ኩሉ ኣጠጡ ከብሎ እየ ዝደሊ። So፣ ይሕዋተይ፣ ኣነ እቲ ሓገዝ ክገብሮ ዝኽእል ይገብሮ ኣለኹ። እዚ ከዓ በቲ ናተይ ግዜ ዩቲዩብ ይሰርሕ ኣለኹ። እንድሕር ጠቃሚ ረኺብኩሞ መርሓባ ሼር በልዎ። እንድሕር ጠቃሚ ኣይንረኽቦን ኢና፣ ናተይ ሕቶ ጥራይ እየ ዝደሊ እንድሕር ኢልኩም ከዓ ነናትኩም ጠበቃ ሓዙ። ካብኡ ንላዕሊ ክብል ኣይክእልን እየ። ናይ ስራሕ ድዩ፣ ናይ ወረቐት ድዩ፣ ናይ ክሬዲት ድዩ፣ ናይ ዕዳ ድዩ፣ ናይ ቆለውዕ ድዩ፣ ናይ እንታይ ከ ኣርእስቲ ዘይመፃኒ፣ ናይ ሓዳር ድዩ፣ whatever, you know፣ ብዙሕ ክስታይ ጉዳያት እዮም ዝፅሕፉለይ። እቲ እምነትኩም ብጣዕሚ የመስግነኩም። ማለት እምነት ሕዲርካ ኢኻ ብውሽጢ ከማን ናትካ ፕራይቬት ክንዲ ዝንሰብ ትሰደሉ። ይገርም። ግን ኣድራሻ ጥራይ ይሃልወካ፣ በቃ ክቕበሉኻ ኣለዎም። እዚ ብግዴታ ብሕጊ እዩ። እዚ ከዓ ስለምንታይ መታን ሃብታም ጥራይ ወይ እቲኦም በዓልቲ ገንዘብ ጥራይ ነቲኦም ባንክ ከይደልይዎም። ፕርከ ነቲኦም ባንክ ስኒ እስኻ ሓደ ክስታይ ገንዘብ እንድሕር ኣብቲ ናትካ ኣካውንት ብዙሕ ዘይንቀሳቐስ ኮይኑ you are not interesting ንዕኦም ማለት ስኒ፣ ያ ሓደ ኮንቶ ሒዝካ ኣለኻ እምበር ንዕኦም ግን ኢንትረሳንት ኣይኮንካን። ተረዲእኻኒ? ሕጂ ገሊኦም ባንክ እንድሕር ነዊሕ ገንዘብካ ዘይተንቀሳቐሰ ክንዲ ግን ይብሉኻ። ስለ ያ ክስታይ ንዕኦም ከመሓዳድርዎ ኣለዎም እቲ ኣካውንት ናቶም። ተረዲእኹምኒ? ስለዚ ሃብታማት ብዙሕ ዘለዎም ገንዘብ ወይ እቶት ዘለዎም ዝንቀሳቐስ ገንዘብ እዮም ዝደልዩ ወይ ኮፍ ዝብል ገንዘብ እዮም ዝደልዩ ብብዝሒ። ሕጂ እቲ ኣውፍትራግ ናይ ሽፓርካሰ ብኸምኡ ከዓ እዮም መብዛሕትኡ ሓበሻ ኣብኡ ወይ ወፃእተኛ፣ ሓበሻ ኣይኮነን ወፃእተኛ ዳርጋ 90 ወይ 80 ካብ ሚእቲ፣ I don't know፣ ስታቲስቲክ የብለይን፣ ግን ኣብ ሽፓርካሰ እዮም። ስለ ክዓፅውኻ ዘይፍቀደሎም ወይ ማለት ብዙሕ እቶት ዘይብሎም ሽፓርካሰ እዮም ኩላቶም። ግን ሃብታማት ከማን ኣለዎም ሽፓርካሰ። ከምኡ ማለት ከዓ ኣይኮነን፣ ብጌጋ ከይትርድኡኒ። ናቶም ኣውፍትራግ ግን ካብ መንግስቲ እንታይ እዩ ንድኻ ሃብታም ክፈላልዮ ኣይፍቀደሎም እዩ። ኣድራሻ ጥራይ ይሃልወካ፣ ታሴራ ይሃልወካ፣ ናይ ግድን ኮንቶ ኩሉ ሰብ መሰል ኣለዎ ኣካውንት ክኸፍት ስለ ዝብል እቲ ሕጊ። እዚኣ ኣውፍትራግ ከዓ ናይ ሽፓርካሰ እያ። እዚኦም KfW ከዓኒ፣ ንኣብነት KfW ዝበሃሉ ብዙሕ ዓይነት እዮም። ብዙሕ ናይ ኩሎም ባንክ ነግርኩም ምኽኣልኩ፣ ግን ንዓኹም ኢንትረስቲንግ ኣይኮነን። ግን እቲ ፍልልይ ክትርእይዎ KfW ባንክ ከዓኒ ነዚኦም ሚትልሽታንድ፣ ኣዞ ነዚኦም ንእሽተይ ትካላት ዘለዎም እንዳ መሻጢት ድዩ ወይ እንዳ ሬስቶራንት ወይ ዝኾነ ንእሽተይ ትካላት ዘለዎም ንዕኦም ብቐሊሉ ክሬዲት ክህብዎም ወይ ድማ ፋሚሊ ዝኾንካ ገዛ ክሬዲት፣ ኢሞቢልየን ክሬዲት ብቐሊሉ ክህቡኻ ድማ ናይ ሓገዝ ሓገዝ እንድሕር ኣሎ ብናይ KfW እዮም ዘካይድዎ መብዛሕትኡ ግዜ መንግስቲ እንድሕር ክሕግዘካ ኮይኑ። እወ ፎልክስ ባንክ ከዓ ካልእ ኣውፍትራግ ኣለዎም። ግን ፎልክስ ባንክ ንኣብነት፣ das ist eine Verbund፣ die EZ ባንክ እያ ናቶም ናይ ፎልክስ ባንክን ከምዚ ብዙሓት በብዓይነትን እየን። Die EZ ባንክ እያ ናቶም ኣደ ኩላቶም ናይ ቲኤን ፎልክስ ባንክ ዝበሃላ። እሳቶም ከዓኒ ግን ክዓፅውኻ ይፍቀደሎም እዩ። ንኣብነት ክዓፅውኻ ይፍቀደሎም እዩ። መዕፀዊ ነቲ ኣካውንት ናትካ ክንዲ ገይሮምኻ ከማን ገሊኡ ገንዘብ ዝወስድዎ ኣለዎም። ሕጂ ኣዘ ፎልክስ ባንክ ይፍቀደሎም ከም ሽፓርካሰ ኣይኮኑን፣ ግን ከምዚ ፈርቡንድ እዮም ንሳቶም ከማን ከምዚ ያ ራይፍኣይሰን ፈርቡንድ፣ ፎልክስ ባንክ ፈርቡንድ፣ Die EZ ባንክ ከዓ ንኣደ ናይ ኩላቶም እያ። እዚኦም ብዙሓት እዮም ንሳቶም ከዓ። መን ከዓ ኣብ ናይ ዓዲ ሆላንድ እንድሕር ኣለኹም ከም ራቦ ባንክ፣ ራቦ ባንክ ከማን ከምኡ ስትራክቸር እዩ ዘለዋ። ራቦ ባንክ ይበሃሉ ኣብ ሆላንድ ንኣብነት ይመሳሰል እዩ ምስ ናይ ፎልክስ ባንክ ክስታይ ስትራክቸር ናይቲ ባንክ ማለት እዩ። እዚ ግን ከምዚ ኣልገማይን ቪስን እዩ፣ ጀነራል ኖሌጅ ይበሃል እዚ ማለት ብጠቕላላ እየ ዝዛረበኩም ዘለኹ። ሕጂ ግን እቲ ቀንዲ ናትና ቶፒክ እንታይ እዩ? ኣብዚ እዋን እዚ ክንደይ ትኸፍሉ ንባንክ ናትኩም ኣብዚ እዋን እዚ? ሕጂ እቲ ዝገርመኩም ከዓ እቲ ጎደሎ ውሑድ ገንዘብ ዘለዎ ካብኡ እዮም ዝያዳ ገንዘብ ዝወስዱ። ብርከ እቲ ብዙሕ ገንዘብ እቶት ዘለዎ ናብ ካልእ ባንክ መታን ከይቅይር ዜሮ እዮም ዘኽፍልዎ። ንኣብነት ተረዲእኹምኒ? ብዙሓት ባንክ ሕጂ ከመይ እዮም ዝገብርዎ? ካብ 3,000 ንላዕሊ እንድሕር ወርሓዊ ትእቱ ኮይንካ ኣይትኸፍልን ኢኻ። ድላይካ ትራንስኣክሽን ዲኻ ትገብር፣ ገንዘብ ዲኻ፣ ማለት እቶት ስለ ዘለካ ብብዝሒ ኣይትኸፍልን ኢኻ። እንድሕር ኖርማል ፈዲና ኦዳ ኒድሪግ ፈዲና፣ ሎው ዌጅ እንድሕር ኮይንካ ከዓኒ ማለት ውሑድ እቶት እንድሕር ኣለካ የኽፍሉኻ እዮም። ኣብ ጀርመን እዩ፣ ናይ ጀርመን እዩ ዝዛረብ ዘለኹ እዚ። ናይ ዓዲ ጥልያን ንኣብነት ብጣዕሚ ክቡር እዩ። ንሓንቲ ትራንስኣክሽን ከማን ክሳብ 4 ኦይሮ ገለ ዝረኣኽዎ ኣሎ ንሓንቲ ትራንስኣክሽን ክትገብር ንኣብነት ከም ናይ ዓዲ ጥልያን። ስለዚ ካብ ዓዲ ናብ ዓዲ ከዓ ፍልልይ ኣሎ። ኣብ ጀርመን ግን ብ4 ቅርሽስ ወላ ሓደ ትራንስኣክሽን ዝበሃል ስኒ ኖርማል ኣይትኸፍለሉን ኢኻ። ኣንኳይ ናብ ጀርመን ናብ ወፃኢ ክትከፍል ከለኻ ብጠቕላላ እየ ዝብለኩም ዘለኹ እዚ። ገሊኦም ባንክ ግን ኣብዚአን እቲ ኢንትረስት ሬት እቲ ዝሓለፍ ካብ 2008 እቲ ወለድ ናብ ታሕቲ እንዳወረደ ስለ ዝኸደ፣ እቲ ክሬዲት ክህቡኻ ከለዉ ብዙሕ ወለድ ስለ ክረኽቡ ዘይክእሉ እንታይ ጀሚሮም ኣብ ጀርመን ከማን እንዳኸበረ መፅኡ እቲ ትኸፍሎ ኣብ ባንክ ማለት እዩ። ናይ ትራንስኣክሽን ከማን ከኽፍሉ ጀሚሮም። ብሕልፊ ኣብ ወረቐት እንድሕር ፅሒፍካዮ ከዓ ባይ ዘ ወይ የኽፍሉኻ እዮም። ሓንቲ ቅርሺ ድያ ገለ የኽፍሉኻ እዮም። ብርከ ይፈልጥ እየ እዚአን ዓበይቲ ኣንስቲ ወይ ዓበይቲ ሰባት ከምኡ እዮም ዝገብሩ። Sorry, I cannot accept you. የኽፍሉኻ እዮም። ኦንላይን ስለዚኦም ዓበይቲ ሰባት ክገብርዎ ዘይክእሉ ብወረቐት ምሽ ይፅሕፍዎ፣ ሽዑኡ ንዕኦም 1 ቅርሺ ድዮም ገለ የኽፍልዎ። ሕጂ 1 ቅርሺ ኣብ ክንደይ ሰባት ከዓ ብዙሕ እዩ ዝኸውን። ኣብ በዓል ዓዲ ጥልያን ግን 4 ቅርሺ ወይ ዝያዳ ትኸፍለሉ ክስታይ ኣሎ። ግን ናይ ዓዲ ጥልያን ከዓ ትፍልልይ እንታይ እዩ ባ ከዓ ውድድር ናይ ባንክ ከምዚ ናይዚ ዓዲ ኣይኮነን። ማለት ከም እቲአን ባንክ ኣብ ጀርመን ዘለዋ ኣፀቢቐን ይበዝሓ፣ ውድድር ኣሎ። ስለዚ እቲ ሰብ ከዓ ብዙሕ ኣማራጭ የብሉን። ኣለዎ እኹል ባንክ ግን ከም ናይ ጀርመን ኣይኮነን። And also እንታይ ድዩ ከዓ መሲልኩም ኩሉ ሰብ ኩሉ እቲኦም እቲ ዱካን እቲ ዋግኡ ካብ መጀመርያ ላዕሊ እንድሕር ገይርዎ፣ ውድድር ከማን ከም ዘየለ እዩ ማለት እዩ ብሓፂሩ። ኣብዚ ዓዲ ግን፣ እቲኦም መንግስቲ ንባዕሎም፣ ይቃወምዎ እዮም። ዝኾነ ነገር እንድሕር ሕጂ ከኽብርዎ ምሽ ፈቲኖም ብብዝሒ ካብ 2008 ሕጂ ገሊኦም ባንክ ክላእ እሞ ክንድዚ ክንወስድ ኢና ኢሎም ብዙሕ ፈቲኖም። ገሊኦም ባንክ ሕጂ፣ ከማን ገንዘብካ ክትመልስ ትኽእል ኢኻ። ኣብዚ፣ ኮሚታት ኦታይል ከማን ኣሎ፣ ፍርዲ ኣሎ፣ ፍርዲ ኣሎ። ኣብዚ ቀረባ ዓመታት ዝፈረድዎም ኖ፣ ኖ፣ ኩላትኩም ባንክ ክሳብ ሕጂ ብብዝሒ ትወስዱ ዝነበርኩም ክስታያት ኣሎ። እንድሕር ደሊኹም ኤክስትራ ካልእ ከርእየኩም እምበር መሊሰ ክፍትሾ ኣለኒ። ደብዳቤ ፅሒፍካ ቅድሚ ናይ ዝሓለፈ 3 ዓመት ገንዘብካ ካብቲ ወፃኢ፣ ካብቲ ሕጊ እንድሕር ወሲዶምልካ፣ ከምዚ ፊ፣ ኣቶ ግቢዩርን፣ ክትመልሶ ትኽእል ኢኻ። ኣብ በዓል ዓዲ ጥልያን ግን ካብ ቀደሙ ልሙድ ስለ ዝኾነ፣ መን እሞ ንመን ክኸስስ? እቲ መንግስቲ ከዓ ከምቲ ንዓይ ዝርድኣኒ ኣብ ኮሚታት እንድዒ ክሳይ የብሉን ማለት እዩ እምበር 4 ቅርሺ ንሓንቲ ትራንስኣክሽን ንሰብ ገንዘብ ክትሰደሉስ 4 ቅርሺ ክትኸፍል፣ ቀሊል ኣይኮነን። ሕሰብሉ፣ ንኤሌክትሪክ ከምኡ፣ ንሞባይል ከምኡ 4 ቅርሺ ስኒ ክንደይ እዩ ክበፅሕ? ናተይ ሕጂ ክንደይ መዓት ትራንስኣክሽን እዩ ዘለና ኣብ ወርሒ። ናይ ማኪና ከምኡ፣ ናይ ገለ ከምኡ። ሕጂስ ናይ ዝኾነ ትራንስኣክሽን 4 ቅርሺ እንድሕር ትኸፍል ኮንካስ፣ ቀሊል ኣይኮነን። ሶ፣ ሕጂ እቲኣ ኣነ ክርእየኩም ዝደሊ ኣብቲ ዩቲዩብ፣ ኣብቲ ኮመንት ሴክሽን ክሓድጋ እንዴ ናትኩም ውሳነ እዩ። ግን ኣነ ዝኾነ ነገር ክርእየኩም ከለኹ እዚኣ ግበሩ ኣይብለኩም እየ። ውሳነ ናትኩም እዩ። እቲ ፅቡቕን፣ እቲኦም ኦንላይን ዘለኩም እዩ ከዓ ኣገዳሲ። በርከ ኦንላይን ድሕር ወላ ሓደ ዘይትፈልጡ ኮይንኩም፣ ቶታሊ ናብ ኦንላይን ባንክ ክትቅይር ከማን ክኸብደኩም ይኽእል እዩ። እቲኦም ኦንላይን ድሮ ዝለመድኩም ግን እዚኣ ኣገዳሲ ትኾነኩም ትኸውን። በርከ ኣብዚኣ ኣነ ከርእየኩም ዝደለኹ ወላ ሓደ ይትኸፍልኒ ኢኻ። ኑል። ጥራይ እቲ ገንዘብካ ናይ ብሓቂ ኣብኡ ይእተው፣ ድማ ክተንቀሳቕሶ ኣለካ። እቶት ይሃልወካ ከዓ ኣብቲ ኣብ ባንክ ወርሓዊ። እንድሕር ደሊኹም ከማን ኣብ ክንዲ እቲኣ ናትኩም ኣካውንት ዓፅዋ እንታይ ምስ በልኩ ኣነ፣ ኣብ ክንዲ ዋ እንታይ ዘይተፀበይኹም ገለ ከይፀንሕ መታን እንታይ ምስ በልኩኹም ኣነ እቲ ናትኩም ኣካውንት ሕጂ ዘለኩም ተሓድግዎ ምሽ ስለሱ ዝለመድኩሞ ሽዑኡ እዚኣ ከዓነ ከም መወሰኽታ ትኸፍትዋ ባዕልኹም ሽዑ ካብቲኣ ሓንቲ ኣካውንት ናብቲኣ ሓንቲ ናብ ናትኩም ኣካውንት ገንዘብ ወርሓዊ ትሕልፉላ መታን ወላ ሓደ ከይቆርፁልኩም እንድሕር እቶት ኣለኩም ኣብቲ ኣብ ባንክ ዝንቀሳቐስ ገንዘብ እንድሕር ኣለኩም ኣየኽፍልኹም እዮም። ሽዑ ትፍትንዎ ቅድም ካንኢሽታስ ማለት ይኽእሎ ድየ እዚ ሓድሽ ባንክ ደስ ይብለኒ ድዩ? በርከ ኩሉ ኣብ ኦንላይን ጥራይ እዩ። እንታይ ድዩ ኮይኑ ዘሎ ሕጂ መሲልኩም? ምዚ ዲጂታላይዜሽን እቲአን ክላሲካል ባንክ ጥራይ ኣይኮናን ዘለዋ ኣብቲ ማርኬት። ቀደም እቲአን ፍሉጣት ባንክ እየን ዝነበራ ነይረን ኖ፣ ከምዚ ዶይቸ ባንክ፣ ፖስት ባንክ፣ ወላ ድሬስና፣ ኦኬ፣ ድሬስና ባንክ የላን፣ ኮሚያትስ ባንክ ተገዚኣ እያ። ከምኡ እቲአን ዓበይቲ ባንክ፣ ፎልክስ ባንክ፣ ሽፓርካስ እዚአን እየን ነይረን። ሕጂ ግን ኣብዚ እዋን እዚ እንታይ ኮይኑ ኣሎ? ዲጂታላይዜሽን ስለ ዝመፀ ኖርማል ካልእ ቢዝነስ ዝገብሩ ዝነበሩ ከም በዓል ኤፕል ቅድሚ ሕጂ ነገረኩም ነይራ ኣብ ኣሜሪካ ሚት ጎልድማን ሳክስ ኮይና ኮኦፐሬሽን ጌራ ባንክ ላይሰንስ ኣውፅያ ኣላ። እሳ ከዓኒ፣ ኦንላይን ባንኪንግ ጀሚራ። ኦንላይን ባንኪንግ ጀሚራ ጥራይ ዘይኮነስ፣ ወለድ ከዓኒ ነቲ ገንዘብ ኣብ ናትካ ኣካውንት ዘሎ ታግስ ጌልድ፣ ቅድሚ ሕጂ ኣረዲአኩም ነይረ ታግስ ጌልድ፣ ገንዘብ ተቐምጦ ኣብ ድላይካ ግዜ ክትወስደሉ ትኽእል፣ ግን ወለድ ከዓ ዘለዎ ማለት እዩ። ይወልደልካ እቲ ገንዘብ ኮፍ ኢሉ ከሎ ኣብኡ ስኒ ብልዕሊኡ ትወሃብ 4.15 እያ ነይራ። ስለዚ ብዙሕ ሰብ ናብኦም ቀይሩ፣ በርከ ኣብቲ ገንዘብ ዘለካ ስኒ ኣብቲ ዞቢዞ ኣሎ ኣብቲ ናትካ ኣካውንት ኮፍ ኣቢልካ ኣለኻ፣ ቀጻሊ ይወልደልካ ኣሎ ማለት እዩ። ስለዚ፣ እዚኣ ሊንክ ኣብ ክስታይ ክሓድገልኩም እየ ኣብቲ ዩቲዩብ፣ እንድሕር ደሊኹም ከ ኣብቲኣ ቴሌግራም ክልጥፋ እየ። ሽዑ ትርእይዎ ሰለስተ ሞዴል እዩ ዘለዎም። ሓደ ሞዴል እንታይ እዩ? ክሳብ፣ ያ፣ ዜሮ ትኸፍለሉ፣ ወላ ሓደ ከይኸፈልካ፣ ውሱን ክስታይ ከዓ ይፍቀደልካ ማለት እዩ። ማስተርካርድ ትወሃብ ብነፃ ከማን እሱ ግን፣ ማስተርካርድ ክትወሃብ ከለካ ገንዘብ ዘለካ ጥራይ ኢኻ ትጥቀመሉ። ብርከ ፔይመንት ካርድ ክትብሎ ትኽእል ኢኻ። ያ፣ ፔይመንት ካርድ እዩ ዝበሃል። እቲ ክሬዲት ካርድ ኣይኮነን። ከምዚ እንድሕር ገንዘብ ዘይብላ እቲኣ ማስተርካርድ ኣይትሰርሕን እያ። ስለዚ ስኒ ከም ክሬዲት ካርድ ኣይኮነን። ክሬዲት ካርድ ገንዘብ ከይሃለወካ ኣብቲኣ ካርታ ከማን ትሰርሕ እንድያ። እዚኣ ግን ኤኒታይም ገንዘብ ክትገብረላ ኣለካ መታን ክትሰርሕ። ተረዲእኩምኒ? ከምኡ ከዓኒ፣ እቲ ደስ ዝብለካ ናይ እዚኣ እንታይ እዩ? ክትከፍለሉ ከለኻ በቲኣ ማስተርካርድ ከምዚ ምቑሽሽ ይህቡኻ። ቀጻሊ ብማስተርካርድ ክትከፍል ከለኻ ምቑሽሽ ይህቡኻ። ግን ፔይመንት ካርድ እያ፣ ክሬዲት ካርድ ኣይኮነትን። ኣብዚ ዕዳኹም ክእትወኩም ኣይደልን እየ። And ያ፣ ገንዘብ ይኸፍሉኻ፣ ኣብኡ ክትርእይዎኹም ክንደይ ማለት እዩ። And እቲ ደስ ዝብለካ ከዓኒ እንታይ እዩ? ካልእ ሰብ ከማን ምሳኻ እቲ ኣካውንት ክወስዶ ክጥቀመሉ ይኽእል እዩ። ቅድሚ ሕጂ ከማን ሰባት ሓቲቶምኒ፣ ሓደ ኣካውንት ኒ ብዙሓት ኮይንና ክንከፍት ደሊና፣ ኣብኡ ገንዘብ ክነዋህልል ደሊና ኢሉ ሓደ ኮሜንት ቀደም ጽሒፍለይ ነይሩ። ምናልባት ይሰምዓ ክኸውን እዚኣ ቪድዮ እዚኣ። ብዙሓት ሰባት ኮይንካ ገንዘብ ኣብኡ ክትእቱ ትኽእል ኢኻ። ናይ ሓደ ሰብ ጥራይ ዘይኮነስ ናይ ብዙሓት ኮይንካ ክትጥቀመላ ትኽእል ኢኻ። ወይ ምስ ሰበይትኻ ሓደ፣ ብሓንሳብ እንድሕር ኮይንኩም ወይ ምስ ደቅኻ፣ ክትጥቀመሉ ትኽእል ኢኻ ማለት እዩ። እቲ ጂሮ ኮንቶ፣ ኣብኡ ከዓ ፍልልይ ኣሎ። ክሳብ ክንደይ፣ ውሱን ከም ዝኾነ፣ ኣንሊሚትድ እንድሕር ኮይኑ፣ እቲ ሳልሰይቲ ኣማራጭ ክትወስድ ኣለካ። 10 ቅርሺ ንወርሒ ትኸፍለላ እቲኣ ፕሪሚየም ኮንቶ ማለት እያ። ግን ኤክስትራ ላይስቱንግን ኣለዋ። ኤክስትራ፣ ክስታይ ስታንዳርድ ኣይኮነን። ሓንቲ ስታንዳርድ ኣላ፣ ሽዑ ፕሉስ ትበሃል ኣላ። ሓንቲ፣ እቲኣ ፕሪሚየም ኣካውንት ከዓኒ ማክሲሙም፣ በብዓይነቱ ኣማራጭ ዘለዋ ማለት እያ። ግን እቲ ኣማራጭ ኣብኡ የርእየኩም እንድዩ። እቲኦም ጀርመን ትዛረቡ ኣይሸግረኩምኒ። ኩሉ ባዕልኹም በብሓደ ክትርእይዎ ትኽእሉ ኢኹም። ኣብዚ እንድሕር ነጊረኩም ብዘይ ከይረኣኹኹም ስኒ፣ ከቢድ እዩ። ማለትስ፣ it's easier እንድሕር ርኢኹሞ። Und dann፣ እወ፣ und dann እቲ ጽቡቕ ዘሎ ከዓኒ፣ ሕጂ ንኣብነት ኣነ ንስኻን እንድሕር ከምዚ ኣላትና፣ ኖርማል ከማን ብናተይ ሞባይል ገንዘብ ክትሰደለይ ትኽእል ኢኻ፣ ወይ በቲ ናትካ ሞባይል ናብ ናተይ ሞባይል ገንዘብ ክትሰደለይ ትኽእል ኢኻ። ስለዚ፣ ብዙሕ ክስታይ ኣለዎ፣ ብዙሕ ኣድቫንቴጅ ኣለዎ። እዚኣ፣ ኣካውንት ሕጂ ባንክ ላይሰንስ ኣለዎ። ሕጂ ባንክ ላይሰንስ ኣለዎ፣ ግን እቲ፣ ቅድሚ ሕጂ ወላ ሓደ ናይ ባንክ ዓለም ኣይሰርሑን እዮም ነይሮም። እዚ ከዓ እንታይ እዩ፣ ከምዚ፣ ፖሲቢሊቲ ዘሎ፣ እቲ ዓለም ዲጂታላይዝድ ስለ እንዳኾነ ዝመጽእ ዘሎ። ጽንሕ ኢልና ከማን ክትርእይኹም ገንዘብ ብወረቐት ዘይኮነስ ብዲጂታል ማኒ ኢና ክንረዳዳእ። በርከ ከምኡ እዮም ዝብሉ ዘለዉ። ክንደይ ዓመታት ገይሮም፣ ብሕቡእ ኣውሮጳ ድዮም ኣሜሪካ ከማን፣ እዚ ዲጂታል ማኒ ክመጽእ እዩ ማለት እስኒ፣ ውዒሉ ሓዲሩስ ነዊሕ ከማን ግዜ ኣይወስድን እዩ ዝበሃል ዘሎ። ብዝቐረባ ግዜ እቲ ገንዘብ እዚ ከዓ ከመይ እዩ ቶታል ኮንትሮል ይገብሩኻ ማለት እዮም። ብኸመይ እዮም ከማን ሕጂ ምቑሽሽ ክንህበካ ኢና በቲ ኣካርታ ክትከፍል ከለኻ። ብርካ ኣብ ጀርመን ሕጂ መብዛሕትኡ ሰብ ብባርጌልድ እዩ ዝኸፍል፣ ኬሽ እዩ ዝኸፍል። እቲ ኬሽ ምኽፋል ግን ጠጠው ከብልዎ ደልዮም። ብዝከኣል መጠን እንታይ እዮም ዝደልዩ? ኩሉ ሰብ፣ ብባንክ ናቱ ክኸፍል፣ ከምዚ፣ ክሳይ፣ ኣዞ ብካርታ ክኸፍል እዩ እዮም ዝደልዩ። እቲ መንግስቲ ማለት እዩ። እዚ ከዓ እንታይ እዩ? መታን እቲ ሰብስን ግሌዛን ክኸውን፣ ቶታል ትራንስፓረንት ክኸውን። በርከ እቲ ገንዘብካ ናበይ ከም ዝኸይድ እንድሕር ፈሊጠ፣ እንታይ እንታይ ከም ትገብር፣ ኣበይ ከም ትውዕል ኩሉ እየ ዝፈልጥ። በርከ እቲ ገንዘብካ ስኒ ከምዚ ትሬስ ይሓድግ እዩ። እንታይ ሎሚ ገዚእኻ፣ ኣብ ምንታይ፣ ኢትሴ ካርት፣ ያ፣ ከም ኢትሴ ካርት እዩ እዚ ማስተርካርድ፣ ከምኡ ክትብሎ ትኽእል ኢኻ። ያ፣ ማስተርካርድ ግን ኢሎሞ ከም ብርከ፣ ከም ክሬዲት ካርድ፣ ያ፣ ከም ኢትሴ ካርት እዩ ክትብሎ ትኽእል ኢኻ። ሓቅኻ ኢኻ። ሕጂ እዚ ኢታት ባዕልኹም ፈትሽዎ እሞኒ፣ ሽዑ ሕቶ እንድሕር ኣለኩም፣ ኣነ ከምኡ ይሓይሽ ይብል መስለኒ። ኣብ ክንዲ ብዚ ከይረኣኻዮ ክርድኣካ ከማን። ሶሪ ኢብራሂም ሓወይ፣ ላይፍ ቱጌዘር ክገብር ኣይክእልኒ። እዚ፣ we have school class here፣ ትምህርቲ ኣለና ሓንሳብ። ይቕሬታ፣ ክላስ፣ ክውድእ ቅድም፣ ከማን ድሕሪኡ ከዓ ክወፅእ እየ ማለት እዩ። እዚ ሰብ ከምፃእ ናብ ላዕሊ ኣይክእልኒ። ዩቲዩብ ኮመንት ኢኹም ትሓድጉለይ። እዚ ከዓኒ ክሳብ 100,000 Einlagesicherung ኣሎ። ኩሉ ግዜ ዝኾነ ኣካውንት ኣብ ጀርመን ወይ መብዛሕተን ኤውሮጳ ክትብሎ ትኽእል ኢኻ፣ ክሳብ 100,000 ጋራንቲየት እዩ፣ ኣይጠፍኣካን እዩ ዝበሃል። ኣይጠፍኣካን እዩ ማለት ስኒ። እቲ ኣብ ባንክ ማን እንድሕር ሕጂ ፀገም ኣለዋ ስኒ ክሳብ ልዕሊ ሕጂ ንኣብነት 200,000 እንድሕር ኣቐሚጥካ ኣለካ ኣብ ሓደ ባንክ 100,000 ጥራይ እዩ ክምለሰካ ዝኽእል ማክሲሙም። ስለዚ ዝኾነ ክንድኡ እኳ ኣብ ዢሮ ኮንቶ የብልካን፣ ግን ብጠቕላላ እዩ ዝብል ዘለኹ። ብርኪ Einlagesicherung እንታይ ከም ዝኾነ ክነግረኩም ጥራይ መሊሰ፣ ክሳብ 100,000 ጋራንቲ ይምለሰልኩም እዩ ገንዘብ። ልዕሊኡ እንድሕር ኮይኑ ግን፣ ልዕሊ 100,000 ኣብ ሓደ ኣካውንት እንድሕር ኣለካ ግን በቃ ጠፊኡ ማለት እዩ። እንድሕር እሳቶም ባንክራፕት ኮይኖም፣ ኢንሶልቨንስ ይበሃል ብጀርመን፣ ባንክራፕት ብእንግሊዝ፣ እንድሕር እቲ ገዛ ተዓፅዩ፣ እስኻ ከሲርካ ኣለኻ ማለት እዩ። 100,000፣ ስለ 100,000 ጥራይ ዝመልሱልካ ካብቲአን 200,000 ብሕጋዊ ማለት እዩ። እዚ ኸማን ግን ጋራንቲ ይበሃል እምበር ናይ ብሓቂ ክራሽ ዳውን እንድሕር ኣሎ ግን ካልኩሌት ገይሮሞ ይፈልጡ እዮም። ሓቂ ኣይኮነን። ማለት ስኒ ይበሃል ከምኡ ብሕጋዊ፣ ግን እቲ ሕጊ ዝብልን እቲ ግብሪ ግን ልክዕ ከምኡ ድዩ፣ ክስታይ ክትብል ኣይትኽእልን ኢኻ። ንኣብነት ናይ ብሓቂ ከምዚ ክራሽ ዳውን ናይ ብዙሓት ባንክ ብሓንሳብ እንድሕር ኮይኑ፣ ክስታይ ክህቡኻ ኣይክእሉን እዮም ብሓፂሩ። It's very simple. That's why ብዙሓት ሰባት ሕጂ ኣብዚ እዋን እዚ ብሕልፊ እቲ ኢኮኖሚ ስቴብል ስለ ዘይኮነ ኣብ ሙሉእ ዓለም እቲ ናትካ ገንዘብ ኣብ ሓደ ጥራይ ክተዋፍሮ የብልካን። እዚ ብብዝሒ እንድሕር ኣለካስ ወርቂ፣ እዚ ሼርስ፣ እዚ ኣክሲየን፣ ገዛ፣ ያ፣ በብዓይነቱ ክስታይ ባከት ክህልወካ ኣለዎ እዩ ዝበሃል። ኣብ ሓደ ክተዋፍሮ ፅቡቕ ኣይኮነን። ከምኡ ከዓነ ኣብ ሓደ ባንክ ጥራይ ክትገብሮ ፅቡቕ ኣይኮነን፣ ብጠቕላላ ክብል ይደሊ። ያ፣ und dann ካልእ፣ ያ፣ እዚ እቲአን ቀንዲ ክብለን ዝደሊ፣ ቀንዲ ግን ኣብቲ ክስታይ ስለ ዝሓድገልኩም እንታይ ንገብር? ሕቶ እንድሕር ኣለኩም ኣብኡ ትሓድጉለይ፣ መሊሰ እቲአን ሕቶ ክመለሰን ይሓይሽ። ብርከ ኣብዚ በብሓደ እዚኣ ሓንቲ ከምዚኣ ትኽእል፣ እዚኣ ሓንቲ ከምዚኣ ትኽእል ክብለኩም ስኒ ክብድ ዝበለ ኮይኑ ይስምዓኒ። ንዓኹም ክትሰምዑኒ ኸማን ክትሕዝዎ ከቢድ እዩ። እቲኣ ደስ ትብለካ ናይዚኣ ዢሮ ኣካውንት ከዓ እንታይ እያ? እቲ ኣብቲ ዢሮ ኣካውንት ናትካ ኣውቶማቲክሊ ወለድ ይህቡኻ። ብዙሕ ኣይኮነን፣ 2% እዩ፣ ግን ስቲል ካብ ወላ ሓደስ ገሊኡ ትረክብ ኣለኻ ማለት እዩ። ክስታይ ትገብር ማለት እዩ። 2% ይህቡኻ፣ ታገስጌልድ፣ ከም ታገስጌልድ ማለት እዩ። ታገስጌልድ ኮንቶ። ግን ከምኡ ክብለኩም ከለኹ ከዓ ኩሉ ግዜ ኣነ ግልፂ እንደ ክኸውን ዝደሊ ምሳኹም፣ እዚኣ እንድሕር ከፊትኩማ እቲ ገንዘብኩም እንድሕር ወለድ ረኺቡልኩም ፅቡቕ፣ ግን እንድሕር ደሊኹም ከዓኒ ኣብዚ እዋን እዚ ታገስጌልድ ክትገብሩ እንድሕር ደሊኹም፣ ካልእ ኣሎ። Thank you። ዝበለፀ ኣሎ፣ 4.10 እዩ ዘሎ ኣብዚ እዋን እዚ። ኣብዚኣ እዋን እዚ ግን ክቀያየር ይኽእል እዩ። እዚኣ ዝብለኩም ዘለኹ ከማን ክልጥፈልኩም ይኽእል እየ። ንዓይ ወላ ሓደ ክስታይ የብለይን። ካብኡ ግን ንዓኹም ክትፈልጥዎ እንድሕር ደሊኹም ማለት እዩ ገንዘብኩም። ግን መብዛሕትኡ ግዜ ላዕሊ እንድሕር ኮይኑ ትወለድ እንታይ እዮም ዝብሉ? ንቁሩብ ኣዋርሕ እዩ ትወለድ። እንድሕር ላዕሊ ፕሮሚስ ሂቦምኻ፣ ን6 ወርሒ እዮም ኢሎም ዘለዉ፣ ን4.1 01 እዩ ያ፣ ን6 ወርሒ። ድሕሪኡ ኸማን ክልተ ነጥቢ ገለ እዩ ዝኸውን። ስለዚ እዚ ከምዚኢታት ክትገብር ከለኻ ከዓ ድሕሪ 6 ወርሒ እቲ ገንዘብካ መሊስካ ናብ ካልእ ክትገብሮ ኣለካ። ካብኡ ዝበለፀ ኸማን ኣሎ። ኣነ ሕጂ ንኣብነት፣ ከም ንኣብነት ክብለኩም፣ 2012 እዩ ነይሩ መስለኒ። ዳርጋ ኸማን ሽዑ እንዳወረደ እዩ መፂኡ፣ ግን ወላ 11 እንዲ 12፣ ኣብ ሓደ ዓመት ብከምዚ ታገስጌልድ ጥራይ ኦልሞስት 3000 የእትየ። ከመይ እንድሕር ኢልካ፣ ስለ እቲኣ ቤስት ኦፈር ኣብቲ ግዜ እቲ ስለ ዝወስዳ ዝነበርኩ፣ ጃስት ፎር ፋን፣ ሶቪዞ ኣብ ከምኡ እየ ዝሰርሕ ነይረ። ስለዚ ክስታይ እዩ ነይሩ ንዓይ፣ ከምዚ ቀፃሊ ስኒ ይከታተሎ ኣለኒ ነይረ በቲ ስራሕ ማለት እዩ። ሶቪዞ፣ ስለዚ ኤክስትራ ስራሕ ኣይነበረን። ጥራይ እቲኣ ሓንቲ ስራሕ እንታይ እያ? ክትከፍቶ ከለካ እቲ ኣካውንት ኣይደንቲፋይ ክትገብር፣ ኣብቲ ግዜ እቲ ሕጂ ኦንላይን ኣይደንቲፊኬሽን ከማን ኣይነበረን። ናብቲ ክስታይ ጥራይ፣ ናብቲ ባንክ ናተይ ከይደ፣ ፖስት ባንክ እዮም ቀንዲ ዝገብርዎ። ናብ ፖስት ባንክ ከይደ፣ ኣውስቫይስ ናተይ ፓስፖርት ሒዘ፣ እዚኣ ይኸፍቱለይ እቲኣ ኣካውንት። ሽዑ ገንዘበይ ኣብኡ የሳግሮ። ሽዑ ነቲኣ ዘሳገርክዋ ጥራይ፣ እቲኣ ቀንዲ ከዓኒ 50 ቅርሺ፣ 100 ቅርሺ ይህቡኻ። ኖኽ ከዓ ብልዕሊኡ ከዓ እትወለድ ኣብቲ ግዜ እቲ ግን እትወለድ 7 ካብ 100፣ 5 ካብ 100፣ 7.5 ካብ 100 ገለ እዩ ነይሩ። ብኸምኡ ኣብቲ ሓንቲ ዓመት 2012 ድዩ ገለ ነይሩ፣ I don't remember፣ ወይ 11፣ ከባቢ 3000 ብሓፂሩ፣ ኦልሞስት 3000 ክተርፋ ቁሩብ ተሪፍዎ። ብኸምኡ ጥራይ ገንዘበይ ጥራይ ስለ በርከ ኣብቲ ግዜ እቲ እንታይ ነይሩ እቲ ገንዘብ ኣድሊኒ ነይሩ፣ ግን ገና ማለትኒ ፌስት ክገብሮ ኣይደለኹን። እቲ ናይ ታግስ ጌልድ ከዓ ፅቡቅ እንታይ እዩ፣ ወለድ ትረኽበሉ፣ ግን ኣብ ድላይካ ግዜ ክተውፅኦ ትኽእል ነርካ፣ እቲ ትኽእል ኢኻ ማለት እዩ። ፌስት ጌልድ ኣይኮነን። ናይ ፌስት ጌልድ ከዓኒ ወለድ ኩሉ ግዜ ልዕል ዝበለ እዩ ካብ እቲ ኖርማል ታግስ ጌልድ። ግን ን6 ወርሒ ወይ 3 ወርሒ ወይ ዓመት ኮፍ ክተብሎ ኣለካ። ኣቐዲምካ እንድሕር ኣውፂኻዮ መቕፃዕቲ ትኸፍለሉ። ኣነ ከዓ ኣብቲ ግዜ እቲ ሓደ ጉዳይ ስለ ዝነበረኒ ከም ዘድልየኒ ይፈልጥ ነይረ። መዓስ እዩ ዘድልየኒ ስለ ዘይፈለጥኩ ታግስ ጌልድ ጥራይ ክገብር ደልየ። ስለዚ ኣሰጋጊረዮ ማለት እዩ። ያ፣ ከምዚ ዝብለኩም ዘለኹ ቀፃሊ ክትሪኦ ኣለካ። እንድሕር ግዜ ኣለካ ከዓኒ እዩ እዚ። ኣይ፣ ኣነስ እዚ ስትረስ ይገብረሉ እዩ፣ ግዜ የብለይን፣ ከምኡ ክርኢ እንድሕር ኢልካ ከዓኒ ኣብቲ ሓንቲ ተቐምጦ፣ ከምዚ ንኣብነት 2 ካብ 100 ካብ ወላ ሓደ ገሊኡ ትረክብ ማለት እዩ። ከማን ብዙሕ ገንዘብ እንድሕር ዘይብልካ ከዓ እዚ ስትረስ ኣየዋፅእን እዩ ማለት እዩ። እንድሕር ውሱን ገንዘብ ኣለካ ኢኻ ከዓ ከምኡ ትገብር እምበር፣ ን1000 ስኒ ክተሰጋግራ ናብ ፖስት ባንክ ክትከይድ 10 ግዜ ወይ ኣይደንቲፋይ ክትገብር ኣየዋፅእን እዩ። ካብ ውሱን ገንዘብ እዩ ካልኩሌት ክትገብሮ ትኽእል ኢኻ። ናይ ከምኡ ካልኩሌታ ከማን ኣብ ኢንተርኔት ትረኽቡ ኢኹም። እዚኣ እንድሕር ሕጂ ኣቐሚጥያ ድሕሪ 6 ወርሒ ክንደያ ተምፃለይ መዓት ካልኩሌት ኣሎ። ቀሊሉ ክትፍትሾ ትኽእል ኢኻ። ባዕልኻ ከማን ካልኩሌት ክትገብሮ ትኽእል ኢኻ። ትቓይሳት እንድሕር ትኽእል ኮይንካ ማለት እዩ። So it's simple. ጥራይ ኣነ ንዓይ ቀንዲ ሎሚ እንታይ እየ፣ ስለምንታይ እየ ዘምፃልኩም ዘለኹ ስለ ዝፈልጥ ብዙሓት ኣሕዋትና ኣብ ሽፓርካሰ ኮይኖም መዓት ገንዘብ እዮም ዝኸፍሉ። ከማን ሽፓርካሰ ሙንሽን ኣብ ጋዜጣ ኣምፅኦሞ ነይሮም፣ ኣብ ቲክቶክ ከማን ርእየዮ ነይረ። እንታይ ይብሉ ኣለዉ? ንክተውፅእ ገንዘብካ ከማን ስኒ ገንዘብ ከኽፍሉኻ ይደልዩ ኣለዉ፣ ግን ይቃወምዎ ኣለዉ። I don't know ናይ ብሓቂ ክገብርዎ ድዮም ወይ ገይሮሞ ድዮም ድሮ ኣይፈልጥን እየ። ቅድሚ 2 ወርሒ ድየ ገለ እየ ርእየዮ። ብዙሓት ግን ይቃወምዎ ኣለዉ። ብርከ እንታይ ድዩ እቲኦም ባንክ ከዓ ከምኡታት እንድሕር ኣብዚሖም ቀልጢፉ እቲ ሰብ ቀልጢፉ እዩ ዝቕይር። ቀሊል ከዓ እዩ። ኦንላይን ኮይንካ ኣብ 5 ደቂቕ ኩሉ ገንዘብካ ክተሳግሮ it's very simple። ከም ቀደም ኣይኮነን ናብ ባንክ ከይድካ ወረቐት መሊእኻ ገለ ኣይኮነን። ኣብ ዲጂታል ግዜ ስኒ ብቐሊሉ እቲ ክላየንት ካብኦም ክሃድም ስለ ዝኽእል መን እዩ ዝተርፍ ሽዑ ናብቲ ኣሽፓርካሰ እቲ ብዙሕ ትምህርቲ ዘይብሉ ወይ ክእለት ዘይብሉ ጥራይ እዩ ዝተርፍ። ስለዚ እዚኣ ክብለኩም ይደሊ። እቲኣ ሊንክ ሓድገልኩም እየ። ብድብድቡ እዩ ዝነይሩ ይፈልጥ እየ፣ ግን ኣብ በብሓደ እቲአን ሰለስተ ኣማራጭ ዘለዋ ክነግረኩም ስኒ ኣብዚ ክብድ ኢሉ ኮይኑ እዩ ዝስምዓኒ። ሕቶ እንድሕር ኣለኩም ግን ደስ ይብለኒ። ካልኣይ እቲአን ሕቶ ተማሊአ ክምልሰልኩም ኣብዚ ደስ ይብለኒ። ካልእ ፕሮግራም ንገብር ማለት እዩ። እዚ ኩሉ ቪድዮ ከዓ ኣብቲ ዩቲዩብ ኢኹም ትረኽብዎ። ናይ ዝሓለፈ ከማን ኣይሰቐልክዎን ኣለኹ፣ ምውራድ ኣብኒ ኣሎ፣ ግን ግዜ ወሲደ ክገብሮ እየ። ደሓን ግዜኡ ኣይኣኸልን ብሓፂሩ። ብርከ ቅድሚ ሕጂ ናይ ፔ ኮንቶ ከማን ኣገዳሲ እቲኦም ዕዳ ዘለኩም ኣምፅአ ኣለኹ፣ ግን ወይ ናይ ስራሕ ከማን ሓደ ወዲ ዝሓተተኒ ወይ ብዙሓት ዝሓተትኩም ናይ ስራሕ ከዓ ነይሩ። Festvertrag, also unbefristeter Vertrag, befristeter Arbeitsvertrag ዝብል ስኡታት ኩሉ ኣገደስቲ ቪድዮ እዩ። ክሰቕሎ ክፍትን እየ ብዝቐረባ ግዜ። And dann እንታይ ከዓ ክብለኩም ይደሊ፣ ብዙሓት ሰባት ከዓ ክሬዲት ክወስድ ደልየስ ኣብዮምኒ ወይ ክሬዲት ክወስድ ደልየስ ኣበየ ናይ ባንክ ክኸይድ ትብሉኒ። እዚኣ ከማን ክብለኩም ይደሊ ሓፃር። ቀዳማይ ነገር ክሬዲት ክትወስድ እንድሕር ደሊኻ በብዓይነቱ ክሬዲት እዩ ዘሎ። ዲስፖ ክሬዲት ዝበሃል ኣሎ። ዲስፖ ክሬዲት፣ ክሬዲት ሊሚት ናትካ ካብቲ ንኣብነት ወርሓዊ ንኣብነት 3000 እንድሕር ትእቲ ኮይንካ፣ ባዕሎም ሽዑኡ ከባቢ ሰለስተ ዕፅፊ ናይቲ እቶት ናትካ ግን ባዕሎም እዮም ዝፍትሽዎ። ከባቢ እየ ዝብለኩም ዘለኹ፣ ጎደሎ ከማን ክኸውን ይኽእል እዩ። ዲስፖ ክሬዲት ይገብሩልካ። ካብቲ ዘለካ ገንዘብ ንላዕሊ ኤኒታይም ዝያዳ ክተውፅእ ከም ትኽእል። መብዛሕትኡ ግዜ እዚ ከዓኒ ክቡር እዩ። እዚ ከማን ዲፔንድስ ናትካ ከመይ እምነት ኣለካ፣ ኣይናይ እምነት ኣለዎም ኣባኻ። እቲ ወለድ ስኒ ምስቲ ናትካ ክሬዲት ወርስነስ እዩ ዝኸይድ። ናተይ ወለድ ሕጂ ላዕሊ ክኸውን ይኽእል እዩ፣ ናትካ ታሕቲ ክኸውን ይኽእል እዩ፣ ወይ ግልብጥሽ። ነቲ ሰብ ስኒ ይፍትሽዎ እዮም፣ ተረዲኹምኒ? ክሳብ ክንደይ እዩ እሙን? እቲ እሙን ዘይኮነ ዝያዳ ወለድ እዩ ዝኸፍል። እቲ እሙን ዝኾነ ከዓኒ ጎደሎ ወለድ እዩ ዝኸፍል። መታን ከይጠፍኦም ከዓኒ ስለ ዝፈልጡ ኣብ ካልእ ባንክ ብቐሊሉ ከም ዝረክብ። ሕጂ ዲስፖ ክረዲት ነቲኦም ስራሕ ዘለዎም መብዛሕትኡ ግዜ ኣለኩም፣ ግን ብዙሕ ወለድ ኢኻ ትኸፍል። ገሊኦም 15 ካብ ሚእቲ፣ 10 ካብ ሚእቲ ይቀያየር እዩ። እዚኣ ናተይ ጂሮ ኮንቶ ዝህበኩም ዘለኹ ግን 7 ካብ ሚእቲ እያ። እዚኣ ፅብቕቲ። ግን it depends also ክፍትሽዎ ይኽእሉ እዮም። 7.49 ቦኒቴትስኣፍሄንጊሽ። ቦኒቴትስኣፍሄንጊሽ ማለት ከዓ ናትካ ሹፋ ገለመለ ንዓኻ ሕጂ ከመይ ገይሮም ይፍትሹ ንትብል ምሽ? እንታይ እቶት ከም ዘለካ፣ እንታይ እንታይ ከም ትኸፍል፣ ኣብ መወዳእታ ወርሒ ክንደይ ከም ዝተርፈካ ኣብቲ ኣካውንት ናትካ፣ ኩሉ ግዜ ኩሉ ዲኻ ትውድኦ እቲ ገንዘብ ናትካ ወይ ተረፍ ኣለካ፣ ከምኡ ገዛ ኣለካ ድዩ የብልካን፣ እዚኢታት ሕጂ ኩሉ ወሳኒ እዩ። ተረዲኹምኒ? ይርእይዎ እዮም ከዓ ኣብቲ ገዛ ኣለካ ድዩ የብልካን፣ እዚኢታት ሕጂ ኩሉ ወሳኒ እዩ። ተረዲኹምኒ? ይርእይዎ እዮም ከዓ ኣብቲ ትሰምዑኒ፣ ሪጀክት ኢለ ኣለኹ። እቲኣ ቴሌፎን ማለት እዩ። ትሰምዑኒ ኣለኹም፣ ሓደ ሓደ ግበሩ። ክብለኩም ዝደሊ እዚ ዲስፖ ክሬዲት ብዙሕ ኣይትጠቀምሉ፣ ክቡር እዩ ብሓፂሩ። እንድሕር ናይ ብሓቂ ክሬዲት ኣትሊኩም ከዓኒ ክሬዲት ትሕተቱ። ሓደ ሓደ ግበሩ ትሰምዑኒ ዘለኹም ፕሊስ። ቴሌፎን መሊሱ መፅኒ። ሕጂ ኩሉ ግዜ እንታይ ትገብሩ ይሕዋተይ? እወ፣ thank you ሓደ ዝገበርኩም። ፈትሽዎ፣ ናይ ብሓቂ የድልየኒ ድዩ ክሬዲት? እቲ ዲስፖ ክሬዲት ከማን ብዙሕ እንድሕር ዘይተጠቐምካሉ ይሓይሽ። ብርከ ቀጻሊ ዲስፖ ክሬዲት እንድሕር ትጥቀም ኮይንካ ከዓኒ እሳቶም ከም ኣብ ኤርጀንሲ፣ ኣብ ኤመርጀንሲ ዘድልየካ ኢሎም እዮም ዝህቡኻ። ግን ቀጻሊ እንድሕር ትጥቀም ኮይንካ ናትካ ክሬዲት ወርስነት፣ እቲ ቦኒቴት ይትሕት እዩ ከማን። ማለት እዚ ሰብ ስኒ በቲ ገንዘብ ዘለዎስ ኣይኣኽሎን እዩ ኢልካ ስእሊ ትሓድገሎም ኣለኻ። ራትን ክሬዲት ከዓኒ፣ ራትን ክሬዲት ኢልካ ከዓኒ እንታይ እዩ? ውዕል እንድሕር ጌርካ፣ ውዕል ጌርካ፣ 10,000 የድልየኒ እሞ ወርሓዊ ክንድዚ እየ ዝኸፍለኩም ኢልካ ተመዝግቦ ማለት እዩ። ተረዲእኹምኒ? ራትን ክሬዲት ይበሃል እዚ ከዓኒ። ራትን ክሬዲት እሱ ከማን ከምዚ ዝብለኩም ዘለኹ፣ ክንደይ እቶት ኣለካ፣ ወርሓዊ ኸ ክንደይ ኢኻ ክትከፍሎም፣ ናትካ ሹፋ ክንደይ እዩ፣ ኩሉ ብዙሕ ነገር፣ እንታይ ወረቐት ኣለካ፣ ወፃእተኛ ዲኻ፣ ቅድሚ ሕጂ ብዘይ ስራሕ ዲኻ ነርካ፣ ምሻለኩም ኩሉ ይርእይዎ እዮም። ካብ መንግስቲ ገንዘብ ትቕበል ነርካ ዲኻ? So ብዙሕ ክስታይ እዩ። ከማን ኣድራሻ ከማን ኣበየናይ ኣድራሻ ኣለኻ? ወይ ብዙሕ ግዜ ገዛ እንድሕር ቀይርካ ከማን ንባዕሉ እቲ ናትካ ሹፋ የጉድሎ እዩ። So there are a lot of ብዙሕ ፓራሜታስ እዩ ዘሎ። ስለዚ እቲኦም ዝኸልኡኹም ዘለዉ ከዓኒ ሓደ ባንክ እንድሕር ከሊእካ ኩላትን ባንክ ይኸልኣካ ማለት ኣይኮነን። ብርክ ነናታ ባንክ ከዓ ነናቶም ክስታይ ኣለዎም። ኣብ ክንደይ ቪድዮ ግን ገሊፀ እየ። እዚ ብዙሕ ዲቴይልስ ገይረ መሊሰ ትንክፍ ትንክፍ እየ ዘብሎ። ክሬዲት ካርድ ኢልኩም ኢንካሶ ገለ ትብል ፕሌይሊስት ኣላ ኣብቲ ዩቱብ። ብዙሕ ቪድዮ ኣለኩም። ዲፕ እዚ ኣርእስቲ እንድሕር ክትፈልጥዎ ደሊኹም እንታይ ክገብር ኣለኒ ናተይ እምነት ከልዕል እንድሕር ደሊ ትብሉ ኮይንኩም ማለት እዩ። እንድሕር ክስታይ ኣለኩም ማለት እዩ። ኢሞቢልየን ክሬዲት ከዓ ዝበሃል ኣሎ። ንኣብነት እዚኦም ናተይ ባንክ ከማን ከምኡ ክስታይ ይገብሩ እዮም። እዚኦም ናተይ ባንክ ክብለኩም ከለኹ እዚኣ ሊንክ ዝሰደልኩም ማለት እየ። ኣብኡ ከማን ኣለኩም ክተወዳድርዎ ትኽእሉ ኢኹም። In any case ግን ክሬዲት እንድሕር ኣድሊኩም ቀዳመይቲ ኣንገቦት ኦፋ ዝሃበኩም፣ ዋጋ ዝሃበኩም ባንክ ኣይኮንኩም እንትኸዱ፣ ኩሉ ግዜ ክተወዳድርዎ ኣለኩም። ብርከ ኣብ ከምኡ ከማን ብጣዕሚ ብዙሕ ተመክሮ ኣለኒ። ብስርሐይ ድዩ ብናተይ ውልቃዊ ህይወት ድዩ፣ ያ ዓቢ ፍልልይ ኣሎ ካብ ባንክ ናብ ባንክ። ብርከ እንድሕር ያ ወፃእተኛ ሪኦምኻ ዞቪዞ ከማን የኽብርዎ እዮም ብሓፂሩ። ኢለኩም ነይረ እየ ቅድሚ ሕጂ ንመን ንመን ከም ዝኽብርዎ፣ ክላየንት መን እዮም፣ እንታይ እዮም ዝሓስቡ። ሓደ ከዓኒ ካብቲ ወፃእተኛ ምዃንካ እዩ። ወይ ጀርመን እንድሕር ዘይትኽእል ኮንካ ሪኦምኻ ኦልሬዲ ንሓደ ከማን ቅድሚ ሕጂ ከማን ነጊረኩም ኤክስትራ 800 ኣኽፊልዎም ካብኦም እንዳተለቅሑ ከሎስ 800 ምናልባት ከምዚ ፈሲሸር እውን ዘየድልዮ ሸይጦምሉ ልሙድ ዘይኮነ። ብርከ ኮንሱመር ክሬዲት እንድሕር ተጠቒምካ እዚ ራትን ክሬዲት ሓቂ ሓይሽ ክትከፍል ኣይግብኦን እዩ ነይሩ። ግን ኣለልዮ እሞ ጀርመን ኣይክእልን እዩ፣ ኣፍልጦ የብሉን፣ ኣይሰምዖም፣ ወላ ሓደ ኣሎራ 800 ሂቡ ከዓ ንመሊሱስ ፈሲሸሩን ከፊሉ። ፈሲሸሩን ግን እቲ ፈሲሸሩን ኢንሹራንስ እቲ ኣብ ባንክ ባዕላ ክትከፍሎ ኣለዋ እምበር እሱ ይኮነን ክኸፍሎ ዝግብኦ ነይሩ። ግን ይመዝኑኻ እዮም በቃ ብሓፂሩ። ኣብ ዝኸድካዮ ኦፊስ እንድሕር ኣፍልጦ እቲ ቋንቋኦም እንድሕር ዘይትኽእል ኮንካ እቲ ይግባኣካ ኢሎም ይእምኑኻ። ፕርክስኻ ከዓኒ ኣይትፈልጥን ኢኻ ሶቪዞ ንመን ኢኻ ኸ ክትሓትት። ስለዚ በጃኹም እቲኦም ክሬዲት ክትገብሩ ትደልዩ ኣይትእመኑ። ስቕ ኢልኩም ማለት ንሰብ ኣፍልጦ ዘለዎም ሕተቱ፣ ምስ ሰብ ኣፍልጦ ዘለዉ ከዓኒ ኩንትራት ግበሩ። ስቕ ኢልኩም ዝኾነ ነገር ኣይትፈርሙ። ፐርከ ኣብኡ እንታይ ኣሎ እቲ ክሬዲት ክትወስዶ ከለኻ ከማን እንድሕር ብእዋኑ ዘይከፈልካዮ ክንደይ ወለድ ክትከፍል ኢኻ። እሱ ኢታት ከማን ሓደገኛ ዘሎ እንታይ እዩ? ገሊኦም እንድሕር በቲ ሰዓትካ ዘይከፈልካዮ ዝያዳ ገንዘብ ይሓትኻ። እዚ ኢታት ከዓ እንድሕር ሓንሳብ ፈሪምካዮ ሓደ ክትብል ኣይትኽእልን ኢኻ። ምስ ባንክ ክትጨቃጨቅ ከዓኒ ኣብቲ ገንዘብ ዘይብልካ ከዓ መሊስካ ጠበቃ ክትወስድ ከዓ ክብድ ዝበለ እዩ። ተረዲእኻኒ? ክሬዲት ማለት ዕዳ ማለት እዩ። Was ist Kredit? ዕዳ፣ also ልቃሕ እንድሕር ደሊኻ ክሬዲት ማለት ልቃሕ ማለት እዩ። ያ ልቃሕ ማለት እዩ ክሬዲት። ያ ክሬዲት ያ። ግን ፅቡቅ እዩ ከምዚ ክትሓትኒ። ፕርካ ሓንሳ ሓንሳ እቲ ኣብ ክስታይ ስለ ዘይፈልጥ እቲ ኣፍልጦ ናትኩም ነቲኦም ኣፍልጦ ዘለዎም እዚ ሕጂ ሲምፕል ይኸውን፣ ነቲኦም ኣፍልጦ ዘይብሎም ከዓ ክብድ ዝበለ ይኸውን እዚ ዝብሎ ዘለኹ። ስለዚ እቲ ናትና ክስታይ ኣይፈልጦን እየ። ከምዚ was ist Kredit ክትብለኒ ከለካ ዕዳ ክትወስድ እንድሕር ደሊኻ ማለት እዩ። ካብ ላቲን ዝመፀ ቃል እዩ ክሬዲት። ጥልያን ከማን ላቲን ትፈልጥዎ ትኾኑ ናይ ቀደም ቋንቋ ከምዚ ግእዝ ናትና ላቲን ከዓ ናይ ኤውሮጳ ክትብሎ ትኽእል ኢኻ። ኣብ ቤተክርስትያን ገለ ጥራይ thank you, thank you ኢኻ ትዛረቡ ነርካ። እቲኦም ምሁራት ጥራዮም ከዓ ዝዛረብዎ ነይሮም። ሕጂ ብዙሕ ቃላት እዚ ዝመሳሰል ኣብ ኩሉ ዓድታት ክሬዲት ሕጂ ዳርጋ ኦልሞስት ኩላቶም ፀዓዱ ክሬዲት እንድሕር ኢልካ ይርድኦም እዩ። በብዓይነቱ ቋንቋ እንድሕር ኮይኑ ከማን ብርከ it's a Latin word። ላቲን ከዓ ከም ግእዝ ማለት እዩ። መብዛሕተን ናይ ኤውሮጳ ቋንቋታት ከዓ ካብ ላቲን ዝተፈጠራ እየን። እዚአን ሮማን ላንጉጅ ከም በዓል ፈረንሳ፣ ጥልያን፣ ስፓኒሽ፣ ፖርቱጊዝ። ፖርቱጊዝ እኳ ቁሩብ ፍልይ ዝበሉ እዮም ንሳቶም ከማን፣ ግን ስቲል ናይ ሮማንያን ማለት እዩ። በዓል ሮሜንያ፣ ሮሜንያ እዚኦም ድኻ ዓዲ ኤውሮጳ፣ በዓል እዚአን ኩለን ቋንቋታት ካብ ክስታይ ዝተፈጠራ እየን፣ ካብ ላቲን፣ ብብዝሒ ላቲን ዘለዎን እዩ። ግን እንግሊዝ ከማን ላቲን ኣለዎ። ብዙሕ ቃላት ሕጂ ኣብ እንግሊዝን ኣብ ጀርመንን ኣብ ዓዲ ጥልያን ዝጥቀም ሓደ እዩ፣ ወይ ኣብ ፈረንሳ። Kredit is Kredit ኣብ ኩሉ፣ ተረዲእኩምኒ? ስለዚ ዕዳ ክትብሎ ትኽእል ኢኻ። ልቃሕ፣ ያ፣ ልቃሕ፣ ያ፣ thank you። እዚ ባንዴራ ኤርትራ ዘለዎ፣ thank you። እወ፣ ልቃሕ ብትግርኛ ዕዳ ኢለካ፣ ያ፣ ያ፣ exactly። ከምኡ ከዓ ክትእርሙን ኣለኩም፣ ያ። ልቃሕ ማለት እዩ ክሬዲት፣ ያ፣ exactly። እዚኢታት ከዓኒ እንድሕር ብዙሕ ቃላት ብትግርኛ ዘይፈልጦ እንድሕር ሰሚዕኹም፣ ቅድሚ ሕጂ ኢለኩም ነይረ፣ ኣብቲ ናተይ ክስታይ ሕደግዎ፣ ኣብቲ ዩቲዩብ ሕደግዎ። በርከ ነቲኦም ሰባት ብዙሕ ቃላት ናይ ካልእ ቋንቋ እንድሕር ሓዊሰ ከቢድ እዩ። ተረዲእኹም? ነቲኦም ሰባት እንድሕር ኣፍልጦ ዘይብልካ እንታይ እያ ትብል ዘላ 10 ግዜ እዚ ቃል እንድሕር ይርብሸካ እዩ ከማን። እንድሕር እቲ ቃል ዘይርድኣካ ኮይኑ እቲ ካልእ ዝብሎ ከማን ኣይርድኦን እዩ። ንኣብነት Gebühren፣ thank you፣ Gebühren፣ fees ይበሃል። Gebühren ሕጂ ኣይፈልጦን እዩ። እንታይ ኢኻ Gebühren ማለት? ልዕሊ እቲ ኖርማል Gebühren ስኒ ዝያዳ ዝሓትኻ ገንዘብ ዝሓትኻ ማለት እዩ። እንታይ እዩ ትግርኛ ኣሎ ቃላት ሕጂ ብዙሕ ዝጥቀመሉ፣ ግን ብእንግሊዝ ወይ ብጀርመን ወይ ብካልእ ቋንቋ እዩ ዝጥቀመሉ፣ ብትግርኛ ዘይፈልጦ። እዚኢታት ሕጂ ኣብ ታሕቲ እንድሕር ፅሒፍኩምለይ ንዓይ ከማን ንካልእ መዓልቲ ይጠቕመኒ። በርከ ሽዑ ከፅንዕን ክፍትን እየ። ከምዚኣ ንስኻትኩም ናተይ ተፅንዕዎ ዘለኹም ኣነ ከዓ ዕዮ ገዛይ ክገብር እየ። And ሕጂ እዚአን እየን ቀንዲ ናይ ክሬዲት ክብለኩም ዝደሊ። And ኩሉ ግዜ ሓደ ክንፈልጥ ዘለና ኣሕዋተይ፣ ከምቲ ብኣምሆይ ዝበልኩ ኣብቲ ሓደ ቪድዮ፣ እዚ ኮንሱመር ክሬዲት ክንጥንቀቕ ኣለና። ኣብ ዘይብልና የብልናን። ማለት እቲ ናይ ብሓቂ ኮንሱመር ክሬዲት ማለት ከዓ እንታይ እዩ? ዕዳ ንመርዓ፣ ዕዳ ንማኪና፣ ማኪና ከማን ይሓየሽ። በርከ ማኪና ናብ ስራሕ ተብፅሓካ እያ፣ ስራሕ ኣብ ርሑቕ ክትሰርሓላ ትገብረካ እያ። ከምዚ ኢንቨስትመንት ክትብላ ትኽእል ኢኻ እንድሕር ውሱን ኮይኑ። ግን ንክትረኣየላ ልዕሊ ዓቕምኻ እንድሕር ማኪና ገዚእኻ ግን ሽዕኡ፣ I don't know፣ ብሓደጋ ወይ ብዝኾነ ሰብ ሓንፂፅዋ ወይ ሰቢርዋ ከዓኒ ጠፊኡ ኣሎ ማለት እዩ። ስለዚ ኩሉ ግዜ እቲ ዓቕምናን ኣብዚ ዕዳና ከይንኣቱ ክንጥንቀቕ ኣለና። ያ፣ ንመርዓ ሕጂ ንባዕሉ ዓብዪ ጌጋ እዩ እየ ዝብል ኣነ። Deswegen be careful። እቲ ኣጓል ድላያ ትድለ፣ ያ፣ እዚ ከማን ክነግረኩም እየ። ናተይ ርእይቶ ኣብ ከምኡ ፍሉይ እዩ። ኣይ፣ ማለት መርዓ ይርድኣኒ እንድዩ፣ ኣገዳሲ እዩ ድማ። ሓደ ግዜ ኣብ ዓለም፣ ኣብ ህይወትካ ኢኻ ትምርዓው። ሆኽትሳይት ይበሃል ብጀርመን። ሆኽትሳይት እቲኣ ዝለዓለት መዓልቲ ኣብ ህይወትካ እያ መርዓ። ሆኽ፣ ኣዘል ሆኽ ማለት ላዕሊ እዩ፣ ሳይት ማለት ከዓ እቲኣ ግዜ፣ ዝለዓለት ግዜ ኣብ ህይወትካ እያ እቲኣ መርዓ መዓልትኻ። ይርድኣኒ እዩ። ስለዚ እዚ ብጠፍአ ይጥፋእ፣ ኣብ መርዓ ከማን ንሕና ዘይብልናን ዘለናን ኢና ነጥፍእ። እዚ እዩ እቲ ባህሊ። ኣባና ድዩ፣ ኣብዚኦም በዓል ዓረብ ድዩ፣ በዓል ህንዲ ድዩ፣ መርዓስ ፍሉይ ኢና ነሕልፎ፣ ምሽ ዶ? ኣብዚ ዓዲ ግን ኣብ ሓንቲ ሬስቶራንት ከይዶም ንእሽተይ ክስታይ ገይሮም፣ በቃ ሰለስተ ኣርባዕተ ሰባት ተመሪዖም ማለት እዩ። በቃ እዚ እዩ ናይ ኤውሮጳ። ፍልልይ ዓቢ ኣለዎ፣ ምሽ ዶ? እቲ ትርጉም ግን ሓደ እዩ። መርዓ ኣብ ኩሉ ሃገር ዓቢ ነገር እዩ። ግን ኣብ ኣሕዋትና ኣነ ብዙሕ ዝሰምዖ ወይ ዝሪኦ፣ ዘስተብሃልኩሉ ኣብ ዘይዕዳኻ ክትኣቱ ብኸምኡ ሓደገኛ እዩ። ፐርከ ጽባሕ ንኮ ጋራንቲ ዘይብሉ ከዓኒ እቲ መርዓ፣ ጋራንቲ ትርእይዎ ኣለኹም። እቲ ፍትሕ፣ ስታቲስቲክስ እዩ ዝነግረካ። እዚ ከማን ናተይ ክስታይ ኣይኮነን። ኣይ ሆፕ እቲኦም ትምርዓው ኩላትኩም ንመዋእሉ ክኸውን፣ ንኩሉ ግዜ ክኸውን ናይ ብሓቂ ናትኩም ማለት ቀሊል ነገር ኣይኮነን። ኣባ፣ ንኸምኡ ኢልካ ክሬዲት ክትወስድ ሓደገኛ እዩ። ቫይል፣ እስኻ ከዓ ኒኻ ኩሉ ትስከሞ ዘለኻ፣ እቲ ሓላፍነት ከዓ ኣባኻ እዩ። ተረዲእኩምኒ? ስለዚ፣ እቲኣ ጓል ኣብ ርሑቕ ዘላ ከዓ ይርድኣኒ። ፐርክሳ she has to invest nothing። እስኻ ኢኻ ወሳኒ። ብኣሞይ ብዙሕ ነገር ብዛዕባ ከምዚ ተዛሪበ ነይረ። እዚኦም ክሬዲት ትሓቱኒ ዘለኹም፣ ጥራይ ክብለኩም ዝደሊ ኣብ ኢንተርነት ፈትሹ። ሊንክ፣ ያ፣ ኣብ ኢንተርነት ክትፍትሹ ትኽእሉ ኢኹም። ንዓይ ምሳይ ክትማኸሩ እንድሕር ደሊኹም ከዓኒ ብጠቕላላ እንታይ እንተገበርኩ ሓይሽ ገለ መለ፣ ክስታይ ብሜሰንጀር ክትራኸቡኒ ትኽእሉ ኢኹም። ብውዕል እየ ግን ዝገብሮ። እዚ ሓግዝና ብጥርሑ ገለ የለን፣ ሶሪ። ግልፂ እዩ ናተይ ከዓኒ። ግን እቲ ዝበሃል ብዓቢኡ ግን ኣብዚ ይብለኩም ኣለኹ። ናይ ግድን ናባይ ምፁ ይብለኩም እየ ዘለኹ። ወይ ናብ ካልእ ብነፃ ዘማኽርኩም ትካላት ኪዱ። ኮኔክሽን ፅቡቅ የለን። ኮኔክሽን እንታይ መፅእ ዶ? ኮኔክሽን ከመይ ኣሎ? እንድዒ ገለ ኮኔክሽን ይብል ኣሎ ሓደ እዩ። ኮኔክሽን ሓደ ሓደ ግበሩ ፅቡቅ ዘሎ። ስለዚ፣ እዚ ናይ መርዓ ተጠንቀቁ። ፐርከ ብኣሞይ ብዙሕ እንድየ ናይ ከምዚኢታት ተዛሪበ፣ መርዓ፣ ረብሓ፣ ገለ እዚኢታት ፐርከ ኣነ ኣይድግፎን እየ፣ ኖ። ንሓደ ሰብ፣ ልዕሊ ዓቕሙ ንሓደ ሰብ ክገብር። ፐርከ እቲ ወዲ ኣብ ክሬዲት እንድሕር ንመርዓ ዝኣክል ይወስድ ኣሎ፣ ልዕሊ ዓቕሙ እዩ ዝገብረላ ዘሎ። ልዕሊ ዓቕሙ ኣይኮነን። እሳ ግን ኣነ ብናተይ ርእይቶ እንድሕር ናይ ብሓቂ ደልያቶ፣ እዚኣ ማልያን ስሪ ጂንስ ገይሩ፣ ኮንጎ ገይሩ ክትፈትዎ ኣለዋ። መርዓ ገይርላ ወይ እዚ፣ ወርቂ ገዚእላ ኣይኮነን እቲ ወሳኒ፣ ናይ ብሓቂ እንድሕር ፍቕሪ ኮይኑ። ስለዚ፣ ክትገዝኣ ኣይኮንካን ዘለካ ንዓኣ ወይ ልባ ብመርዓ ወይ ብወርቂ ኣይኮንካን ትገዝኣላ። ብኣሞይ ብዙሕ ከምኡታት ተዛሪበ ብዝያዳ ገሊፀ ኣለኹ ካልእ ቪድዮታት ከማን። ገሊአን ተቃዊሞምኒ፣ ፎሎዋስ ዝነበራኒ ኣዋልድ ከማን ዲስፎሎ ኢለናኒ ኣለዋ ድሕሪ እቲኣ ቪድዮ። ንዓይ ግን እሱ ይኮነን ኣገዳሲ። ስለዚ እዚ እቲ ከዓኒ ደድሕረይ ከም ኩርኩረይ ትመፅእ ዘለኻ ሓወይ፣ እዚ ክላስ ናትና እዩ። ወይ ስነ ስርዓት ትገብር ወይ ትሓድገኒ በጃኻ። መን ኢኻ ኣይትርድኣንን። ግን እዚ እቲ ዝጠርፈኒ ዘሎ ብዚ ሕጂ፣ ቅድሚ ሕጂ ጽሒፍለይ፣ "በጃኺ ተመለስኒ፣ ሓግዝኒ፣ ገለገለ" ኣብኡ ከማን ለጢፈዮ ኣለኹ ኣብቲ ናትካ ኮመንት። ትማሊ ትማሊ፣ ክብርቲ ሓፍተይ፣ እዝን እዝን ሓግዝኒ፣ ትብለኒ ዝነበርካ ስኒ፣ ኖ፣ ኖ፣ ኣይጥዕመንን እዩ ስለ ዝበልኩኻ፣ እዚ ኩሉ ውርደት ኣይግብኣንን እዩ ክብለካ ይደሊ። እዚ ክላስ ናትና ከዓ ኣይትረብሾ ወይ መቕጻዕቲ ኣለካ ክብለካ ይደሊ። ክሳብ ሕጂ ሱቕ ኢለ ይርእየካ ኣለኹ፣ ብሎክ ክገብረካ ኣይደልን እየ። ስለ ዘኽብረካ ከም ሓወይ ወይ እምሮ ጸገም ይህልወካ፣ I don't know፣ ወይ ካልእ ጸገም ይህልወካ፣ ግን ወላ ሓደ ቅጭጭ ኣይብለንን እዩ። ጽሒፍካ ኣይጸሓፍካ ኣገዳሲ ኣይኮነን ኣብዚ። ግን፣ ኣጋጣሚ እዚ ከዓ መሊስካ ከም ኩርኩረይ ኣብ ኩሉ ትመጻኒ ዘለኻ፣ እቲ ኣብ ፎሎ ከዓ ኢልኒ ኣሎ፣ ይገርመኩም። ፎሎ ቤክ ከማን ኣይበልኩዎን፣ ግን ፎሎ ኢልኒ ኣሎ። መታን ኣብ ዝኾነ ቪድዮ፣ ዝኾነ ላይቭ ቀልጢፉ ክከታተል፣ it's okay፣ ኣይድምስሰካን እየ፣ ወላ ሓደ ኣይገበርካንን። እዚ ጸርፊ፣ ከም ደርፊ እዩ ንዓይ፣ ናትካ ጸርፊ። ስለ ትፈትወኒ ከዓ ኢኻ ትጸርፈኒ እምበር፣ እዚ ኩሉ፣ ተመለስኒ፣ ሓግዝኒ ከዓ ኣይምስበልካንን፣ ተረዲእካኒ? ኣቴንሽን ግን ንኩሉ ሰብ በብሓደ ክህብ ኣይክእልን እየ ኣሕዋተይ። ኣቴንሽን እንድሕር ዘይሃብኩኻ፣ ጸሊኤካ ወይ ዘይደለኹኻ፣ ወይ ክሕግዘካ ዘይደለኹ ማለት ኣይኮነን። ጃስት ኣይዓቕመይን እዩ በብሓደ ብነፃ ንኩሉ ሰብ ክሕግዝ። ስለዚ ኣይትሕረቕ፣ እቲ ፀገምካ ከዓ የቃልለልካ። ንዓይ ፀሪፍካኒ ግን ፀገምካ ፈቲሕካ ማለት ኣይኮነን ክብለካ ይደሊ። ድሕሪ ሕጂ ኣብዚ ክርእየካ ኣይደልን እየ። ወይ ስነ ስርዓት ጌርካ ጥራይ ፅን ኢልካ ስማዕ ወይ ፅቡቕ ፅሓፈለይ። ሕራይ፣ ብክብረት ይሓተካ ኣለኹ እዚኣ። ድሕሪ ሕጂ ናብ ሓቂ፣ be careful ማለት ስኒ፣ እዚ ኩሉ እወ move on፣ move on፣ እወ ሓቅኻ come on move on ናይ ግን ክብሎም ኣለኒ። ከመይ እንድሕር እንታይ ድዩ መሲልካ፣ ያ በዚሑ ምሽ ኣለካ። ኣነ ከማን ሰብ እየ፣ እምኒ ኣይኮንኩን፣ ሓፂን ኣይኮንኩን። እቲኦም ከምኡ ዝገብሩ ከዓ ክፈልጡ ኣለዎም። ብዙሕ ግዜ ከዓ ወይ ነቲኦም ዝሓገዝካዮም ኣጓኒፉኒ ኣሎ፣ ወይ ድማኒ ኖ ኖ ኣይጥዕመንን እዩ ዝበልካዮም። ስለዚ፣ ክስታይ ኣይተብዝሓዮ ሚስተር ቲ። ነዚኣ ንዓይ ኢሉ ከዓ እዩ ከፊትዋ መስለኒ እምበር ኣይዎ እሞ 23 ፎሎው ኣለዎ፣ ፎሎዊንግ ዝበሎም 11 ፎሎዋ ጥራዮም ከዓ ዘለዎ 11 ሰባት። It's not normal። ንዓይ ኢሉ እዩ ከፊትዋ እዚኣ ቲክቶክ መስኪናይ፣ ወይ ነዚኣ ክፅሕፍ ኢሉ እዩ እምበር ካልእ ቲክቶክ ይህልዎ እዩ፣ ካልእ ኣካውንት በዚኣ ኣካውንት ከዓ ክፀርፍ ይመፅእ ኣሎ። So፣ anyway፣ እዚኣ ክብለኩም ይደሊ። ከምዚታት ክመፅእ ከሎ ከዓ ቅጭ እዩ ዝመፃካ ሓቂ ሓሽ። Anyway፣ እቲኦም ክሬዲት ትደልዩ ዘለኹም ከዓ ቅድሚ ክሬዲት ምሕታትኩም ኣነ እንታይ ምስ ኣማኸርኩኹም ከዓ ንባ ገንዘብኩም፣ ኣብ ክስታይ ዘሎ፣ ኣብ ንኣብነት፣ ኢለኩም ነይረ፣ ገንዘብ ካብዚ ክምለሰኩም ይኽእል እዩ፣ ካብዚ ክምለሰኩም ይኽእል እዩ። ቪድዮታት ሰሪሐ ኣለኹ። ካብ ኢንሹራንስ ናይ ሕክምና ክምለሰኩም ይኽእል እዩ። ዓመታዊ ክሳብ 500፣ ገሊኦም 200፣ 300። ኣነ ማክሲሙም ዝረኸብኩ ክሳብ ሕጂ ኦልሞስት 400 እዩ። ናተይ ሸሞንተ፣ እኔ 480፣ ኣብ ሓደ ዓመት ዝረኸብኩ ማለት እዩ። ጃስት ይህቡኻ። ትኸፍል ኢኻ ምሽ ኩሉ ግዜ። ሽዑኡ ካብ መንግስቲ ዲኻ ትነብር ወይ ሰራሕተኛ ዲኻ ወይ ኣይ ሰራሕተኛ ዲኻ፣ ንደቅኻ ከማን ከምኡ እንታይ እንታይ ከተማልእ ከም ዘለካ ናብቲኦም ኢንሹራንስ ኬድካ ገንዘብካ፣ ኣብኡ ሊስታ ይህቡኻ እዮም። ሽዑ ቦኑስ ይህቡኻ፣ ሽዑ ገንዘብካ ይኽፈል ማለት እዩ። ኣብ ክንዲ ክሬዲት ክንዲዚ 10,000፣ 8,000 ኣድሊና ትብሉ፣ ብኸምኡ ገንዘብኩም ገለ ምለሱ እሞኒ፣ ሽዑ ጎደሎ ክሬዲት ይኣኽለኩም ይኸውን። ንመርዓ እንድሕር ኮይኑ ግን ጭራሽ ኣይምስ ገበርኩን ኣነ እንድሕር፣ ያ፣ ክትምርዓወካ ደልያ ሓፂር መርዓ ይኣኽለኩም ይብል ኣነ ማለት እዩ። ኣብ ዘይ ዕዳኻ ኣይትእተው። ሪስክ እዩ። ሪስክ ስኒ ሽዑ ፅባሕ ንኮ እንድሕር ዘይሰለጠ ንዓኻ እንታይ ፀቕጢ እዩ ዝሓድገልካ? እሱ እዩ እቲ ሓደገኛ። እስኻ ጥራይ፣ ከዓ ነቲ ጉዳይ፣ ክንድዚ ኢንቨስት ክትገብር ብናታ ወገን ከዓ ወላ ሓደ ዘይትረኽበሉ፣ ኦኬ፣ ዓቕማ ከማን እንድሕር ዘይኮነ ኣነ ኣይድግፎን እየ። በርከ፣ ክስታይ ኣይኮነን። ንዓኻ ስኒ ፅባሕ ንኮ፣ ከውድቐካ ይኽእል እዩ ብሓፂሩ። በርከ እቲ ኢንቨስት እንድሕር ጌርካ ሕጂ ክንድዚ ኣብኣ እሳ ብነፃ እያ ትረኽቦ ዘላ። እስኻ ግን ብነፃ ክስታይ ኣይትገብርን ኢኻ። ማለት ስኒ ብነፃ፣ ክተመስግኖ ከዓ ኣይትኽእልን እያ። እሱ እዩ ቀንዲ ከዓ። እቲ ፀገም እንድሕር ሓደ ሰብ ኩሉ ግዜ ቀፃሊ ብነፃ ኩሉ ረኺብዎ ክብረት ከማን የብልካን ብሓፂሩ በሃሊት እየ ኣነ። እንድሕር ልዕሊ ዓቕምኻ ኮይኑ ከዓኒ፣ ክስታይ፣ እኹል መስዋዕቲ ከዓ ከፊልኩም ኢኹም ኩላትኩም ኣብዚ ዘለኩም፣ ብባሕሪ መፂኹም ገለ እንተኮይንኩም ብሕልፊ፣ እዚ ንባዕሉ መስዋዕቲ ዝኸፈልካዮ እዩ። ንዓኣ ከዓ ትስሕባ ኣለኻ። ስለዚ እዚ ይኣክል ይብል ኣነ። So፣ und dann፣ tax declaration ግበሩ፣ Steuererklärung፣ ኣብኡ ከማን፣ ገንዘብኩም ክትመልሱ ትኽእሉ ትኾኑ። Tax declaration ወይ ድማ ኣብ ግዜ ኮሮና ከማን፣ ናይ ፊትነስ ስቱድዮ ድዩ ውሑድ እዩ ዝኢታት፣ ግን እንታይ ድዩ እቲ ውሑድ ገንዘብ ከዓ ክንዕቆ የብልናን። ሓደ ከይበልካ ክልተ ኣይትብልኒ ኢኻ። ምስላ ከማን ኣሎ ብጀርመን፣ wer das Pfennig nicht ehrt, ist des Talers nicht wert። ሳንቲም እንድሕር ዘይትኽብር ኮንካ፣ ሓደ ቅርሺ ክትኽብር ኣይትኽእልን ኢኻ። ሓደ ቅርሺ ኣይግብኣካን እዩ ዝብል ምስላ ማለት እዩ። ከምኡ ከዓ እኒኡ፣ እዚኣ ናይ ፌስቡክ ዝበልኩኹም ከማን ምኽንያት ኣላታ፣ ኣብኡ መልሲ ሕደጉለይ። ሎሚ ንኮ፣ ኣብ ቪድዮ የእትየ ኣለኹ። እሱ ፈትሽዎ፣ ናቱ ከዓ ክነግረኩም እየ። እሳ ከማን ናይ ገንዘብ ጉዳያ ግን ክትምልሱለይ ኣለኩም ኣብኣ ከዓኒ። ኣብ ኤጋል ኣበይ ዓዲ ከም ዘለኹም ግን ቀንዲ ከዓ እቲኦም ደቂ ጀርመን፣ እቲኦም ካልእ ዓዲ ከማን እንድሕር መሊስኩምለይ ዝበለፀ ሽዑ ክነግረኩም እየ ስለምንታይ ከምኡ ከም ዝሓተትኩኹም። ከምኡ ከዓኒ ነፃ ሎተሪ ኣሎ፣ 12,000 ክትስዕረሉ ትኽእል ኢለ ኣምፅአ ኣለኹ ክንደይ ሻብ። እሱ ከዓ ተጠቕምሉ እንድሕር ደሊኹም። ሎተሪ ተፃወቱ ማለት ኣይኮነን፣ ግን፣ ብነፃ ስለ ዝኾነ why not try it? ናትካ ቻንስ ከመይ ከም ዝኾነ ከዓ ከምኡ ረኣይ። መን ይፈልጥ ከዘይሓሰብካዮ ሽሻይ ትረክብ ትኸውን። ብነፃ ስለ ዝኾነ እዩ። ሓደ ግዜ ኢኻ ትምዝገብ። Next time ከዓ ኩሉ ግዜ yes፣ I participate ክሳተፍ እየ እዚኣ ወርሒ እዚኣ ኢልካ ከዓኒ ክሊክ ትገብራ። ሽዑ ኦልሬዲ ትሳተፍ ኢኻ። ዕድልካ እንድሕር ኮይኑ እስኻ ወይ ደቅኻ ወይ ሰበይትኻ ኣብኡ 12,000 ክትስዕሩ ትኽእሉ ኢኹም። ብነፃ እዩ። ክንደይ ሻብ ለጢፈ ኣለኹ። ሕጂ እኳ ኣብዚ ኣዋርሕ ኣይዘከርክዋን ከማን። ስለዚ እዚኢታት ቅድም ፈትኑ። እቲ ገንዘብ ዘሎ ኣብ ስኒ፣ ብሕልፊ እዚኦም ትሰርሑ ከዓ ታክስ ዲክላሬሽን ግበሩ። 1,000 ቅርሺ ድዩ 2,000 ክሳብ 2,000 ወይ ዝያዳ ከማን ክምለሰካ ይኽእል እዩ። ኣብ ከምኡ ከዓ ፍልልይ ኣሎ፣ ግን እሱ ከማን ኣብ ካልእ ቪድዮታት ገሊፀ እየ። ስለዚ ዕዳት፣ እዚ፣ ልቓሕ የድልየኒ እዩ ትብሉ ዘለኹም፣ ቢ ኬርፉል። እንድሕር፣ ንምንታይ ከም ዝኾነ እዩ ወሳኒ። ድሓር ከ ናይ ብሓቂ፣ ክንድኡ፣ ክምለሰኩም ድዩ፣ ክትመልስዎ ትኽእሉ ዲኹም? ኣብ ዘይ ዕዳኹም ከየእትወኩም ማለት እየ። ብርከቲ ኢኮኖሚ ትርእይዎ ኣለኹም። ካብ ስራሕ ክትወፅእ ትኽእል ኢኻ፣ ክብሪ ኣሎ ናይ ኢኮኖሚ። ኤኒዌይ፣ ብትሽን እንድሕር፣ ኤኒዌይ፣ እንድሕር፣ ደሊኹም ግን ከምዚ ኖኖ ኣነስ ዝያዳ ምኽሪ እዩ ዘድልየኒ ወፃኢ ካብዚ ዩቲዩብ ትብሉ እንድሕር ኮይንኩም፣ ዝኾነ ነገር፣ በዚ ዘምፅኦ ቪድዮታት፣ ክስታያት፣ then I'm ready። ግን፣ ብክስታይ ክኸውን ኣሎ። ሳራ፣ sorry, I cannot accept you። እዚኣ ክላስ ክውድኣ እየ። ሶሪ። ላይፍ ቱጌተር ክኣትዋ ኣይክእልን እየ። And፣ ሕጂ፣ ሶሪ ሳራ፣ ክስታይ መግበር እያ። Yes, thank you። ብርገ ኣይክእልን እየ፣ ነዊሕ ክኣትዋ ኣይደልን እየ። ካብዚ ንላዕሊ ክኣትዋ ኣይክእልን እየ። And ታገስ ጌልድ ኮንቶ ከዓነ እቲኦም፣ ክስታይ ዘይብልኩም፣ እቲ፣ እንታይ ዝበሃል፣ እቲ፣ ትሰምዑን ኣለኹም? እዚኣ ሳራ ፀፀኒሓ ትሓተኒ ኣላ። ኣይደልን እየ። Sorry, Sarah, do you speak Tigrinya or English? I don't have time. Please don't request. ዋ፣ 10 ግዜ ሪኩዌስት ትገብር፣ ሽዑ እቲ ድምፂ ይጠፍእ እዩ፣ ምሽ ኣለኩም? Yeah, please accept, please respect my decision. Yes, okay፣ በቃ እዚአን እየን ቀንዲ። ካብዚ ንላዕሊ ሕጂ ክብል ኣይክእልን እየ። በርከቲ ኣርእስቲ ከዓ ከይነውሕ፣ ኣብቲ ካልእ ብዙሕ እንደ ኢለ፣ እቲኣ ሓንቲ ላ 3 ሰዓት ዝኣተኽዋ፣ እሳ ከማን ገና ኣይተሰቕለትና ኣላ ኣብቲ ዩቲዩብ። በብቁሩብ ጌርኩም ባዕልኩም ክትቆርፅዋ ኣለኩም እምበር፣ ክቆርፃ ፈቲነ፣ I don't know, I have so many problems, technically እንታይ ከም ዝኾንኩ ሎሚ ቅነ፣ ብኩሉ ኣሸጊርኒ ኣሎ። እቲ፣ ስታክ ከዓ ኮይኑ ኣሎ ኩሉ እቲ ናተይ፣ ኮምፒውተር ድዩ ገለ መሊኡ ዳታ ከፅርያ ኣለኒ ቅድም። So፣ ቁሩብ ግዜ ክወስድ እዩ ኩሉ እቲ ክልጥፎ ክሳብ እቲ ዝልጥፎ። ግን ኩሉ እዚ ቪድዮታት ኣብ ዩቲዩብ ክትረኽብዎ ኢኹም። ዝያዳ ሓበሬታ ወይ እዚ ሊንክ ከማን፣ መታን እቲ ዩቲዩብ ከይደንጉየኩም ኣብ ቴሌግራም ክልጥፎ እየ። እቲ ቴሌግራም ከዓ መድረኽ ናይ ኩላትና እዩ። ኣብኡ ከማን ይልጥፍ እየ። ግን ብዙሕ፣ ክስታይ መልሲ ስለ ዘይረኽበሉ ዘለኹ፣ ልቢ ኣይሰዱ፣ እዚኣ ላይክ ኣይሰዱ። በቃ እቲ ሰብ ይሪኦ፣ ክንደይ ሰብ ከም ዝረኣዮ ይሪኦ እየ። ግን ክስታይ ከምዚ ዋን ዌይ ስለ ዝኾነ ጠጠው ኣቢለ ኣለኹ። እቲ ቪድዮታት ጥራይ ዝልጥፍ ዘለኹ፣ ግን እዚኣ ሊንክ ክሰደልኩም እየ ኣብኡ። By the way ግን እዚኣ ከዓ ክብለኩም ይደሊ፣ ነፃ እየ ክኸውን ዝደሊ፣ ግልፂ እየ ክኸውን ዝደሊ ምሳኹም። እዚኣ ሊንክ ናይ ዢሮ ኣካውንት ዝብለኩም ዘለኹ ከዓ ኣብኣ እንድሕር ለጢፍያ ንእሽተይ እንድሕር ንስኻ ኣብኡ ኮንትራት ጌርካ ንእሽተይ ዝረኽበሉ ኣነ ኣለኒ። ነፃ እዚኢታት ከማን ክትፈልጥዎ ኣለኩም። ግን ኣነ ስለ ዝረኽበሉ እስኻ እንድሕር ኮንትራት ዝገበርካ ኢለ ኣይኮንኩን ኣብኡ ዝልጥፎ ዘለኹ። ጠቓሚ እንድሕር ኮይኑ እስኻ ኢኻ ትውስን፣ እስኻ ኢኻ ትኣቱ። ግን፣ ከምዚ ኮንትራት እንደ ገይረ ምስኦም፣ ከምዚ ያ፣ ክስታይ፣ እንታይ እዩ ዓሚል ስለ ዘምፃሎም ዘለኹ፣ ዓሚል ሓድሽ ስለ ዝኾንካ፣ ግን እቲ፣ ኮንትራት በቲ ኣሊንክ እንድሕር ጌርካ ናትካ ዋጋ ኣይከብርን እዩ። እሳቶም ባዕሎም ግን፣ ዝኾነ ኮንትሪቢዩሽን ኦር ኮሚሽን ይህቡኒ ማለት እዩ። ንእሽተይ ክፍሊት ኣለኒ ማለት እዩ። ካብኡ ግን ናትካ ዋጋ ስኒ ስምረት ስለ፣ ገለ ትረክብ ካብኡስ ዝያዳ እዩ ናተይ ዋጋ ብናታ ስለ ዝረኸብኩ ኣይትበሉ። ከምኡ ኣይኮነን። ዝኾነ ሊንክ ዝሰደልኩም እዚ ከዓ እንታይ እዩ ኩሉ ግዜ ኣብ ዓለም፣ ያ፣ ዊን ዊን ሲትዌሽን ስለ ዝደልዩ መታን ብዛዕባኦም ክትዛረበሎም መታን ዓሚል ክረኽቡ፣ ተዛዊሩ ኣነ ሕጂ ስለ ዝፈተንክዎ ስለ ዝረኣኽዎ ከዓ ፅቡቕ ዝብለኩም እምበር ስለ ኣነ ዝረኽበሉ ኣይኮንኩን። ኣነ ሕጂ፣ ኣገዳሲ ዝብሎ ከዓ እንታይ እዩ? ቀዳማይ ነገር ባዕልኹም እንዲኹም ወሰንቲ፣ ይሰማማዓኩም ድዩ ኣይሰማማዓኩምን። ቅድሚ ሕጂ ከማን ናይ ኤሌክትሪክ፣ ናይ ሕሱር ኤሌክትሪክ፣ ናይ ሞባይል፣ ናይ ኢንተርኔት፣ what else? ከምኡታት ኣምፅአ ነይረ። ግን ብዙሓት ሰባት ኣብኡ ከዓኒ በቲ ኣናተይ ሊንክ ኣይገበርኩሞን። እዚ ከማን ረፂሐዮ ኣለኹ። It's really strange። ከምኡ እንዳበልኩ ኣብኡ ከማን ብፅሑፍ ኣሎ። Affiliate marketing ይበሃል እዚ፣ by the way። ኣብኡ ጽሑፍ ኣሎ። ኮኦፐሬሽን ስለ ዝገበርኩ ምስኦም እዩ። ብኻልእ ሊንክ ኢኹም ኣቲኹም ኣብኡ። እዚ ከዓኒ ሻደ፣ ብጣዕሚ ሻደ። ብርከ እስኻ ትጥቀም ኣለኻ ስለ ሓበሬታ ዝህበካ ዘለኹ። ብናይ ካልእ ሊንክ ክላ ኣነ ክገብሮ እየ ግን ንሳ ኣይትርከብ ክትብል ግን it's not good፣ ሓቂ ክብለኩም። ስለዚ፣ ናትኩም ጸጋ ናተይ ጸጋ እዩ፣ ናተይ ጸጋ ከዓ ናትኩም ጸጋ ክኸውን ተስፋ ይገብር። ስለ ከምኡ እምነተይ ስለ ዝኾነ ከዓ እየ እዚ ኩሉ ብዘይ ቀለዓለም ዝነግረኩም ዘለኹ። ተረዲኹምኒ? ኣነ ሕጂ እኳ እዚ ኣፍልጦ ስኒ፣ ዋ፣ እንታይ ገዲሽኒ ኢለ ከማን ሱቕ ክብል ምኽኣልኩ ነይረ። ግን ነቲ ሓደ ወይ ንክልተ ወይ ንሰለስተ ክሕግዞም ይኸውን እዩ። ብኸምኡ ኣፍልጦ ናተይ ይህበኩም ኣለኹ። በዚ ነፃ ማለት እዩ፣ ብዩቲዩብ ወይ ብቲክቶክ፣ ግዜ ናተይ ወፍየ ማለት እዩ። ስለዚ፣ ክስታይ፣ ስለዚ ንከባበር፣ እስኻትኩም ከዓ ንፅቡቅ ክትምነዩለይ፣ ኩላትኩም ፅቡቅ ክትሓስቡለይ ተስፋ ይገብር ክብለኩም ይደሊ። ብርከ፣ ኩሉ ክረኣይ ይኽእል እዩ ኖ፣ ፍሉጥ እዩ፣ ተረዲእኹምኒ? ስለዚ፣ ድማ ምስኦም ከዓ ኮንታክት ስለ ዘለኒ፣ ሽምና ከዓ ፍሉጥ እዩ። ገብረ መድሂን፣ ሃይለ ኣብ፣ whatever. It's very simple. እቲ ኣናተይ ሊንክ ካብ ዝእትዋ መዓት ዓሚል እንዳረኸቡ ሳቶም ሞባይል ኮንትራት እንዳገበርኩም፣ ንዓይ ከዓ ግን ወላ ሓደ እንድሕር ዘይረኸብኩሉ ስኒ ፍሉጥ እዩ በየነ ከም ዝመፀ። እቲ መዓልቲ ኣነ ኣብኡ ክሰቕሎ ከለኹን እስኻትኩም ክትገብርዎ ከለኹም ስኒ፣ ክስታይ እዩ፣ ፍሉጥ እዩ። ግን ከምዚ ክብል ከለኹም ከዓኒ ንዓይ ኢልኩም እቲኦም ንዓይ ትፈትውኒ ከዓ፣ ውይ፣ ናይ ግድን ኮንትራት ክገብረላ እየ፣ ዘየድልየኒ ከዓ ኣይትበሉ። እዚ ከማን ክብለኩም ይደሊ፣ በርከ ይፈልጥ እየ። ብዙሓት ከዓኒ ካብ ብልብኹም ስፖርት ከም ትገብሩኒ ነቲ ዘድልዮ ጥራይ እዩ ክወስዶ ዘለዎ። ኣነ ከዓ ጠቃሚ ዝበልክዎ ጥራይ እየ ዘቕርብ። ቀንዲ ግን ንዓኻ ንውልቅኻ ጠቃሚ ድዩ ኣይጠቃምን ከዓ ብዓቢኡ እስኻ ኢኻ ወሳኒ። ጠቃሚ እንድሕር ረኺብካዮ ግን ብኻልእ ሊንክ ኣይትግበር፣ ካባይ እቲ ሓበሬታ እንዳረኸብካዮ። እዚ ከዓ ቅንዕና ኣይኮነን። ፅቡቅ ከዓ የምፃልካን እዚ ኢታት እባ። By the way፣ እዚ ከምዚ ኢታት፣ ጠባይ ከዓ፣ ክስታይ ውዒሉ ሓዲሩ ንዓኻ እዩ ዘዕንቅፈካ እምበር ነቲ ሰብ፣ ከምኡ ትፈድዮ ዘለኻ ኣይኮነን ዘዕንቅፎ። ንዓይ ብኻልእ መገዲ ኣምላኽ ድላይ ከብፅሓኒ እዩ፣ ክርክበኒ እዩ፣ ከም ዝረክብ እዩ ዝገብረኒ። እዚ እዩ እምነተይ። እዚ ከዓ በቃ ብናይ ውልቂ ናተይ እሱ እዩ እምነተይ። በቃ ብሓፂሩ መሻለካ ፅቡቅ ምግባር ንዓኻ እዩ፣ ክፉእ ምግባር ከማን ንዓኻ እዩ ክብለካ ይደሊ። ስለዚ እዚ ከምዚ ጉርሒ ንሕደጎ ፕሊዝ። ኣነ እዚ ኢታት ክብል ከለኹ ጸሊአኩም ወይ ፈሪደኩም ኣይኮንኩን ወይ ካባኹም ፈሊጠ ኣይኮንኩን፣ ግን ክብለኩም ይደሊ። ፐርከ እዚ ከምዚ ጠባያት ከዓ ብብዝሒ በብዓይነቱ ከምዚ ኢታት ስለ ጉርሒ ስለ ዝርኢ ንዓይ ከዓ ንቅጭ ስለ ዘምጻለይ፣ ኣነ ግን ቅጭ ኣምጺለይ ከዓ ክሓድጎ ስለ ዘይደሊ እዚ ጉዳይ፣ ንጽቡቅ ተበጊሱ እየ ዘለኹ ወይ ክትኮሰሉ ስለ ዘይደሊ እቲ ዝመስለኒ ተዛሪበ እየ ዝወፅእ። ንጽቡቅ ኢለ እየ ከዓ ስለ ዝፈትወኩም እየ ከምኡ ዝብለኩም ዘለኹ። ናተይ ጥራይ ዘይኮነ ናይ ካልኦት ሰባት ከማን ሼር ዝበልዎ፣ ከምኡ እንድሕር ጌርኩም ስኒ፣ ዕቤት፣ እንድሕር ኣነ ዓብየ እስኻትኩም ምሳይ ተዓብዩ ኣለኹም ማለት እዩ። እስኻትኩም ምሳይ ተዓብዩ ኣለኹም ማለት እዩ። እና፣ እንታይ እዩ ዘረባ እንድሕር በዚሑ ከዓ ትርጉም የብሉ እንዲ ዝበሃል። እዚኣ ክብለኩም ይደሊ ኣሕዋተይ፣ ክቡራት፣ ኣሕዋተይ፣ በቃ ኣብ ካልእ ግዜ ኣብ ጽቡቅ ከሎ ኺድ። ሕጂ ጽቡቅ ኣለና፣ መዓት ሰባት ተኣኪብና ኣለና። ገና ሰዓት 2 ሰዓት ክቕጽል ምኽኣልኩ፣ ግን ኣይቅጽልን እየ። በርከ፣ ጥዑም ከሎ ኪድ እዩ ዝበሃል። ክስታይ ኣብ እንታይ ዝበሃል፣ ወይ ንሰብ እንድሕር በፂሕካዮ ከማን፣ ወይ ኣብ ገለ እንድሕር ፌስታ ኣለኻ፣ ኣብቲ ጽቡቅ ግዜ ክትፈላለ ይሕሸካ፣ እቲ ሰብ ፍግዕ ከይበሎ። ስለዚ፣ ኣነ ከዓኒ፣ ብእዋን፣ ክወፅእ እየ ሕጂ ማለት እዩ። ብሩኽ ምሸት፣ ሰሰናይ ትምነየልኩም። Gute Nacht and schöne Träume and ከምኡ ከዓ ኣብ ቀጻሊ። I love you all. Thank you. Bye. Thank you. ካልእ መዓልቲ ክመጽእ እየ። ፍሉጥ ሰዓታት የብለን። እቲኣ ክስታይ ግበርዋ፣ እቲኣ ቃጭል ወልዕዋ። ጊያነ፣ gute Nacht። እዚ ጠቃሚ ዝበልኩሞ ከዓ ሓደ ሓደ ግበሩለይ። መወዳእታ ከም ላይክ ዝሃብኩምኒ እዩ፣ ከም ፊዮሪ ዝሃብኩምኒ እዩ። ሓደ ሓደ እንድሕር ጌርኩም፣ እንድሕር ናይ ብሓቂ ጠቃሚ ረኺብኮ፣ Bleib so wie du bist. Ja, so ist es. Ich bleibe so wie ich bin, ja. ዝፈትውኒ ኣለዉ፣ ዘይፈትውኒ ኣለዉ፣ but it doesn't matter, ja. It's okay. ያ፣ ነናትና። Just be yourself. ኣነ ከማን እዚኣ ከማን ናተይ ሞቶ እያ። Just be yourself. ኤግዛክትሊ፣ ክልተ። እወ፣ ቲ ደኣኒ፣ እወ፣ ቲ ደኣኒ፣ እወ። ኣነ እኳ ናይቲ ዝገርመንስ እንታይ ኢልካ እሞ ትመጽእ ኣብዚ ክትጻረፍ? ደስ ኣይበለንን። ክልተ ኢልካ ኣለኻ ቲ ከኣ ናይ ሕጂ ሾን ቪዳ። ወይ ኣነ እንታይ ክገብረካ እንድዒ? ውይ፣ እሞ ክድውለልካ ዶኒ? ቴሌፎንካ እኳ ሰዲድካለይ ኣለኻ። ውይ፣ ግን ደሓር ከኣ መሊስካ ክስታይ ከይትሓኹረኒ። ናይ ቴሌፎነይ ረኺብካ ከኣ ይትረፈኒ። ኤኒወይ፣ ሕራይ፣ ታንክ ዩ። ሰሰናዩ ትምነየልኩም፣ የቐንየለይ ኩላትኩም ሓደ ጌርኩም ብጀካ ቲ ከኣነ፣ እንታይ ክብለካ ይደሊ፣ በስመ ኣብ ኢልካ ሕደር፣ ሰሰናዩ ትምነየልካ ንዓኻ ከማን። ባይ። I like you too. ይፈትወካ እዩ ንዓኻ ከማን። ድላይካ ጽረፈኒ ደሓን። ባይ። ባይ ባይ።